وسبعتهم لقدوسان كابتن عرفتن نبترح وجنتن كفل كله الناس حجزنا مهليتنا صلاتنا مسوعتنا عطانا كل دما تقبل لنا زلم معلتن قبر كل دما جابير أملاقنا بسلامة جمير كاب سلامة فتصمنا كلهم ناب أقلقلت كات سوء زلوا دما جابير أملاقنا أبى قلقلتهم سخاد قفلنا أخت مرحلنا دما لمنكا أب سمايات نبرابونا اسمك يقدس من قصات مسا فار كام تاب سماي كم دما مدريخون إلى تنجرانا مهبنا نحن نزودلنا بدلهم كم زحدقنا لهم بدلنا نعوسنا دقلنا كفواد حنا ننبر فتنا يتأتونا من قشتن حيلن كبر نزل عالمنا تكايم أمين أوزت يا مريم بناي قدس جبريل ملا سلام تا سلام لك له حلنا خير دنقلي خي بسقاخون دنقلي خي أدي جابير تبعات قويتا سراوي سلام لك له نسخي كابان السبرفتي خي فركرسهم برقم تسقى جابير مساخي أوفس تدسرلكي حتياتنا سريلنا نفت ودخي يسوس كريستوس من تانا محرت لمن لنا امين سمعني سمعني اجزيو صلاتي صلاتي ويبصق قدميك قاري هاليلويا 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 ويتم يتقصك مني سمعني اجزيو صلاتي هاليلويا هاليلويا ويتم يتقصك بلد من نبيه عتمزنك عبيه هاليلويا هاليلويا عملت سواك فطور سمعني
ሃሌሉያ ሃሌሉያ ለዓለም ሃሌሉያ ዘውቱ ንወትዞ ለዘመኑ እግዚአብሔር ስሙ ዘሳረረ ኩሎ ዓለም ማይቃ ስሙ
እ
በዕለተ ምንዳቤ
ለዓለም ወለዓለም ዓለም
እግዚአብሔር አምላክ እንዘ ይብል ከመዝየ ጸወነየ ወኮየ ወታድነኒ ሊተጸላእት ወአቃቤ ትከውነኒ ወድዌ ከልብከ ሚመንየ ወዘመነ ፍርቃን ረዳእየ ወምስካየ ወሕይወትየ ወታድነኒ ገፋየ ሃሌሉያ በስብሐተ ጽዮን ንጉሴ ወአምላኬ ሚካኤል
መላእክት ስአል ወጸልይ በእንቲአነ ወበእንተ ነፍሰ ኩልን መላኬ ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍንዋም ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ዘእሳት ክዳን ማኅበረ መላእክት ወሰታይነ ክርስቶስ ወእሙ ሰላም ለክሙ ሶበእከ ስዳፉ ለወዳሴክሙ ፍሬ ማሕሌተ ልሳንየ ትግሥት ምስለየ ሃልው
አምላክ
ለአብ ወወልድ ወለመንፈስ ቅዱስ ማህበረ ቅዱሳን ተአይኔሆ አንትሙ ፍሬ ከናፍሪነ በፄወ መለኮት ቀስሙ ወወልድ
ፍሬ ማህሌትም ልሳን የትግዝም ምስለየ ሃልው ወምስለየ ቁሙ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ዛተፈስባት እሉ ሰላም ለመላእክት ወለማይበበጉር ኩሉ ጹፋን መልክ ወስም በሰማይ ዘላይ ሰላም ዳም ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይልየ ሥላሴ ወፀወንየ ሥላሴ በስመ ሥላሴ ቀጠቅጥ ከይሴ እምኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል አፍኒን ወራጉየር ወሳቁየር ወሰላም ለቅዳሴክም ትጓነ ሰማይ ዝክሩነ በጸሎትክሙ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡርያል ወሩባኤል አፍኒን ወራጉየል ወሳቁየል ሊቃናተ ዘሰማያዊ ማይበር በእንተ በጉ ቀብዋ ለዛቲ ያጽር ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑስ አፍኒን ወራጉየር ወሳቁየር ወሰላም ለከናፍሪክ ከመ ትቀቡነ ተማይፀነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ መላእክተ ሰማይ ሳሉ ለነ አስተምሩረን ቅድመ መንበሩ ለእግዚእነ አሃዱ ለይባርክ ወለቃል እዙዝ ዲበ ሕዝብ ከመ
ስጋሁ ነበልባል ርእሰ ነከል ንስረ እሳት ዘራማ ማሌታይ ሚካኤል ማርያም ለረዲኦትከ ዲብየነ ሲማ ለማይበረነ ከዋላ የቀወብስማ እምራደነ ኪራግም ኖአ ወግድማ ሰላም ለሚካኤል ዘነት ስራሁ ይትካን ወትረብ በምስዋ እምቅዱሳን አዱም ለይተጉ ሐዋዝ ባርያ መሃለየሁ ነጎድጓደ ስብሐት ግሩመ ይደምስጉናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሃዋት ቀርነ መንግሥቱ ለቃ ሞገሰ ክብሩ ሚካኤል ታፊስባን አድቦ ዘይት ማሰለከ በልማደ ምሕረት ወሰን እንበለባቲታ እትከ ማርያም ድንግል ነውየትን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማዕታት ላይላምናይ ዝራማ ለምን ተጸጋ ማርያም ብር ወለሰግ ወልዳ ዝክረ ወድሶታ ለመንፈሳዊ ርግብ ዘመናል ከናፈሪሃ የወዛሌ ተጸውረ በማይጸና እሳት ዘኮርየብ ወእያዋያ ነድ ወላ ጽራርያም ዘላይሉ ወምኪሩ ቤተርቢተ ተሳተ አብርሃም ምስለተ ጾር ዘይጸወር መለኮተ አግመረ ዘይትገመር ምንተ አስዮ እግዚአብሔር አንተ በእንተ ኩሉ ዘገብረኒተ በሲንወምራ ገብተ ማርያም ዘነች እሳት ድረበፃ ልሳኑ ዘለች ቤተ ሰላም ለአፉች አማይ ጽንኒ ማርያም በችዳነችው ኩፊት አፈር ቅድመ ወልድጂ ወመላይቴዎ አይላፍ አመስር ወልሳን ይትመትር ወይታተማ ሰላም ለዝክረ ስምሽ ዘመንክር ጣዕሙ ለወልድሽ አምሳለ መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ያኪ ሰናይ ዘፈጠረ ለዘላለሙ እግዚአብሔር ይትባረክ ወይትዓገሥ ስሙ ሰላም ለደብርከ ዘተመሰለት ደብረ ሲና እንተ በውስቴታ ሃለወ ህብስተ መላእክ መና ደጋዊ ክቡር ለዓለምነ ምራና አድኅነኒ ነደቂቅከ በእንተ እምከ እድና በዓለመ ሥጋ ወነፍስ ራይሙስ በስመ እግዚአብሔር እምግፍናዋተ ገዛን ዘመርሆ ለእግረ እስራኤል ሙቁር ማይሰረ ቅኔትን ዘይፈቶ መምህረ ሰላም ወዳሞ ከመ እንግር ዜና ጽድቅከ ለልሳን የአብ
ለህሊና ይካይበ መሐቄስ ሰላም ሰላም ለዝክረ ስምከ ቀዋሚ ለዓለም ዓለም ዘይሄሉ ከመተብህለ ቀዳሚ አዊ ተምሳሌ ዳዊት ተቀያሚ በታብሎ አመተንስአ አረጋኒ በሳተ በቀል ይብጾ መክፈልቱ ለሳሜ አረጋዊ ኃያል በመዝራዕትከ ያኖስ ይትቀጥቀጥ ርእሰ ደብርህ መኮንነ ተስናን ወባስ ከመ በርዐ ገዳም ድኩም ዘስሙ ባይሩስ እንተ ባረኮ ኤሎ ከጽዱል ዘገጸ ስኑ ሱራሄ ማየ ምራዊ ዘኢቴረከ ወልደሙ ዜና ጽድቅ ከአምላካዊ ዘተሰብአ ስብሐት እምድምፀ ነጐድጓድ ግሩም ተስሕማ ኩለየ ለአምላከ ቀራንብቲከ አረጋዊ መልአክ ዘትቄድስ ጾና ሥላሴ አብሃነ እንሣ ስልጣነከ እስከ እከውን ወራስ በእግረ ጽድቅ ከኢኪድ አንበሳ ወከይሴ ምስለ ገብረ ክርስቶስ አርክከ ዘተሰይከ ክለምናቤ አይርገን ሊተ አረግ ሀበ ደብረ ሲን ወከልቤ በማእከለ ማኅበር አቢ ስመኒ መጋቢ ሰላም ለአይናፊከ መሳክወ ገብራት ምንታዊ እለ ያጼንዋ ወትረ መዓዛ ጥበብ ወፀና ልባዊ አረጋዊ ጻድቅ ልዑለ ማዕርግ ወህላዌ አይወኒ በጸሎትከ ወፈውሰኒ እምደዌ እስመ ብሰንኒዮ ዘህምዝ አቁሰልና ጻድቅሰ ከመ በቀልት ይፈሪ ወይበዝህ ከመ ዝግባ ዘሊባኖስ ሰላም ለከናፍሪከ ሞገሰ ጸገያት ለነሳ ወላፉከ ጉሙራ ዘይነበበ ጽሮ አረጋዊ ዘትኮንን መዓዛ ለምርባ ፍጥር ሊተ እግዚኦ ልበ ርቱዕ ወዘይውህድ ጸግወኒ አእምሮ ሙሉዋ አረጋዊ ለክርስቶስ በሀብለ ፍቅሩ አገሰኒ ለለጽባሁ ነገረ ተስናን ወጋ እስመ ምኔሁ ፍጹመ ይትወለድ ትካል አቡ ቀለምሲስ አባ ትሩፈ ምግባር ወተጋድሎ አይዳን እስኩ ዘነጸርቀ ኩሎ ምስጢረ ምስጢራት ህቡአ በሰማይ ዛሃሎ አረጋዊ ፀሐይ እንተ ትሄውዝ ምስራቀ አስርቅ ውስተ ልብየ ጸዳለ ፍቅር ከህግ
ውስተ ልብ የአህድር ሰላመ ወጽድቀ አረጋዊ ብፁዕ ዘተጋደልከ ብዙኃ ተወቺፈከ ማሕሌትየ ሀበኒ ፍስሕ ዘያረስ ወይሌ ወያነግፍላ ሰላም ለእንግዳከ እንዘ ወድሶ ዘሄኩ ወለስንከ ሰላም ለልብ አምጣነ ጻይቁ አረጋዊ ሄኖክ ለእግዚአብሔር ነቢየ ጽድቁ ጸሐፍ ስመ ዚአየ ለመጽሐፈ ሕይወት በረቁ ዝክረ ጸላት የደምስስ ወአዝዝ ይለው አረጋዊ ሚጠኒ መንገለ ህሪት ዋሰኒዮ ወይትይትት ምግባራትየ እንዘ ታበዝእከዮ እስመ ውስተ ልብ ያርገ አፍአ ወሃልዮ ሰላም ለመዛሪክ እመዝራዕተ ያኖስ ዘጽን ወለኩርናይከ ሰላም ዘሞገሰ ኃይሉ ተበጻ ባን ውስተ ቤተ ከብካበት ታፉጋ ከመይረፍቁ በህየ ዘተጸውዑ ለመ እስመ ተስፋ ሕይወት ሎሙ በሰማይ ተሰራ ሰላም ለእመታቲከ ወለራቲከ ዘይደረጉ በይዘማተት ክቡር ጽንሐ ተክኖ አረጋዊ ስዩም ለክርስቶስ መጋቢ ሕጉ ክነኒ ትርሲተ ጸጋ ዘኢይትረከብ ዘውጉ ወበልብሰ ጽጌ ንጹሕ ኪያየ አሰርጉ ርከ በወርሃ ካል ክብሩ በከመ ይቤ ጳውሎስ ለቲቶ መምህሩ አረጋዊ አብርሃም መዝገበ ትውክልት ወተአምኖ አፍቀረኒ ለፍቁርከ ዘአልቦ መንኖ ከመ ፈጣሪሁ አፍቀረ ለያዕቆብ ስኖ ስቡነ ላውያ ባገስሩት አንግፈኒ ወባልሃኒ ማፈተኩላት መሰት እስመ መዓስከ በምግባር ፍሉጥ ሰላም ለአማእትከ እመልሃ በፍቅር ገል ዘውእየ ወለንዋየ ውስጥከ መዝገብ ዘተመሰለ ባህርየ አረጋዊ ቺያከ አቅመ ልብየ ፈተወ ማሕሌተ ስምከ ከመ ይዝየምር አፉ በምድረ ህሊና የናሁ ፍቅርከ ጸገየ አረጋዊ ሆሬ ቢጸርሚያስ ወልደ ጨልቅዩ እፎ ተሰወርከ ሰንዩ እምጻሪ ዓይኑ ለሟዘሶም ራዩ
ሰላም ለሃብከ ህየንተዛ አዴም ቀናት ማይሰረት ግስ ዘኮኖ ንጽሐ መላእክ አውይ ትብለከ ቤተ ክርስቲያን ቅድስ ወለከ ማፍየነነሎ ሰላም ላኩያሲቅ አማዘ ቤተ ሕግ ዘተመሰሉ አዲ ሰላም ለአብራችከ አብያጸሉ ጴጥሮስ ጳውሎስ ኩሉ እንተ ረሰየከ ሐዋርያ አዲስ ወንጌሉ ንጉሠ ፍጥረታት ክርስቶስ ዘሃሎ ወየሉ ሰላም ለአጋሪከ በመካነ ስርዓት ወቀለይከው ወማወትረ ምስለ ስካኑ በደል ቅዱስ ሙላነከ ወስድ ከመዱ ዘለፎ ለበለ አማር ባሩተ ፍቅር ካባ ለፍጹመ ተጸምዶ ያስተበጽኡከ ለላሃዱ አሃዱ ለተክለ ሃይማኖት ወልድከ አይላፍ ውሉዱ ወለአጽፋሪሁ አረጋዊ ዞከን ከለቤተ ክርስቲያን ርእሰ ማኅበራ አስሮ ለዷነየ እስከ ይትከየዱ በእግራ ከመ ቅድመ ብእሲት አስረ በሞቱ ሲሳራ ሰላም ለአካለ ቆምከ ዘኩልንታሁ ፍትው ወለመላእክተ ወትርሲተ ጽጌ አረጋዊ እብለከ ውስተ ባሕረ መንሱት ድሉ አስተሞሙ ለአጽራድየ ዘመዳራዊት ዘበን ከመ ቀዳሚ ተሰጥሞ አይር ሰላም ለተከፍቶትከ አምሳለ ነቢያት ግልየቱ ስመኪያከ ሀሬ እግዚአብሔር በይርቱ ገብርኄር ወሚመን መጋቤቱ አንተኑ በዓለመ ካልእ አምስቱ እንተተሰየምከ አረጋዊ በአልኩር አሰርቱ ሰላም ለተሃብኦትከ ሀበ ኢያእመረ መኑ ለእግዚአብሔር አምላክ መምክረ ጥበቡ ወችኑ አረጋዊ ኢታንትክ ሐውጾቴ ለለዘመኑ ወሰውረኒ በጸሎትከ ለመልአከ ሞት ማይ ከመ ለማኅበር አብይ ጽድቀከ ዜኑ ናሁ አቅርብ አምሃ ማህሌት ንስቲት ለእበየ መልክ ከክቡር እንዘ አወፍ ስብሐተ አውቅየ ወማእመረ ነፍስያንተ እንበለ ታጥፈ ባህቱ ዘተመነይኩ እሳት በዓለመ ተድላ ዘይወፅእ ሀበኒ ትስብእት ተረፈንጦና ውድ ተልሚደ መቃር ሰማያዊ ብእሲ ወመልአክ ምድራዊ ብሔራ ጋዚ ነጽራ ትቤ በቃለ ማህሌት ጽናዊ ፀሐየ ኮነ አረጋዊ ኮከብ ኮነ አረጋዊ
ትታሰገዳ ወኩሉ ዘውስቴታ ውእተ አሚረ ይትፌስሑ ኩሉ እፀወ ገዳ አመ ትትገወስ ባሕር በምላ ትታሰይ ገዳም ወኩሉ ዘወፃ ወደ አሚረ ይትቤስሑ ኩሉ እፀወ ወትትገወስ ባሕር በምላ ትታሰይ ገዳም ወኩሉ ዘውስቴታ ውእተ አሚረ ይትፌስሑ ኩሉ እፀወ ገዳም ወትትገወስ ባሕር በምላ ትታሰይ ገዳም ወኩሉ ዘውስቴታ ውእተ አሚረ ይትፌስሑ ኩሉ እፀወ ገዳም ወትትገወስ ባሕር በምላ ትታሰይ ገዳም ወኩሉ ዘውስቴታ ውእተ አሚረ ይትፌስሑ ኩሉ እፀወ ገዳም ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ መንፈስከ
በአማን ቅዱስ ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ናይ ጎይታናን ናይ መድሓኒናን ናይ ኢየሱስ ክርስቶስ ቃል ቅዱስ ማቴዎስ ዝፀሓፎ ምዕራፍ 20 ካብ ቁጥሪ 30 እስካብ 35 ሽዑኻ ምልክት ወዲ ሰብ ኣብ ሰማይ ክርአ እዩ እንሆ ድማ ኩሎም ኣብ ዓለም ዘለዉ ወገናት ወዲ ሰብ ብሓይልን ብዓብይ ክብርን ብደመና ሰማይ ክመጽእ ምስ ረኣይዎ ሽበኺ እዮም ንሱ ንመላእኽቱ ብብርቱዕ ድምፂ መለኸት ክልእኾም እዩ ንሳቶም ድማ ንሕርያቱ ካብ ሓደ ወሰን ሰማይ ክሳብ እቲ ሓደ ወሰን ካብ 4 መኣዝን ክእክብዎም እዮም ምስላኡ ካብኦም በለስ ተምሃሩ ጨንፈራ ምስ ለምለመ ቆፅላውን ምስ ጠጠዐ ሓጋይ ከም ዝቐረበ ትፈልጡ ኢኹም ከምኡ ከዓ ንሳትኩም ነዚ ኩሉ ነገራት እዚ ምስ ረኣኹም ኣብ ኣፍ ደገ ከም ዝቐረበ ፍለጡ እዚ ነገራት እዚ ኩሉ ክሳዕ ዝፍፀም እዚ ወለዶ እዚ ከም ዘይሓልፍ ብሓቂ ብለኩም ኣለኹ ሰማይን ምድርን ይሓልፍ እዩ ቃለይ ግና ኣይክሓልፍን እዩ ኣይወፀን ዶ አሜን። ቃለ ቅዱስ ሰላም ከመሓልፍ ጻድቃንሰ ቦሙ ሞገሰ በምድረ ርስት በዲበ ዕፀ መስቀል ወአይጽቁኒ ዘሰናየ ፍሬ ይፈሪ ዕፅ ዘኢይነቅዝ ዘአዳም ቆሙ ዘኢያጸንኖ ኃይለ ነፋሳት ሃሌሉያ ሃሌሉያ አክሊሎሙ አንተ ለሰማዕት ተስፋ መነኮሳት ሰያሜ ካህናት ዘአይደውኮሙ እሞት ውስተ ሕይወት ሞት ውስተ ሕይወት አይድወነ እሞት ውስተ ሞት ውስተ ሕይወት ሃሌሉያ አክሊሎሙ አንተ ለሰማዕት
ሞት ውስተ ሕይወት አይድወነ እሞት ውስተ ሕይወት አይድወነ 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 እሞት ውስተ ሕይወት እሞት ውስተ ሕይወት እሞት ውስተ ሕይወት አይድወነ አይድወነ
እሞት ውስተ ሕይወት እሞት ውስተ እሞት ውስተ ሕይወት እሞት ውስተ አድወነ አድወነ አይድወነ አይድወነ እሞት ውስተ ሕይወት እሞት ውስተ እሞት ውስተ ሕይወት እሞት ውስተ ሕይወት አይድወነ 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 እሞት ውስተ ሕይወት እሞት ውስተ ሕይወት እሞት ውስተ ሕይወት እሞት ውስተ ሕይወት አይድወነ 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 እሞት ውስተ ሕይወት እሞት ወሕይወት እሞት ውስተ ሕይወት እሞት ወሕይወት አይድወነ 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 እሞት ውስተ ሕይወት እሞት ወሕይወት እሞት ውስተ ሕይወት እሞት ውስተ ሕይወት ዛይደጎሙ እሞት ውስተ ሕይወት አይድወነ እሞት ውስተ ሕይወት አክሊሎ ሟንተ ለሰማዕት ተስፋ መነኮሳት ሰያሜ ካህናት ዛይደጎሙ እሞት
ሞት ውስተ ሕይወት አይድወነ እሞት ውስተ ሕይወት ጻድቃንሰ ቦሙ ሞገሰ በምድረ ርስት በዲበ መስቀል ወአጽቁሁኒ ዘሰናየ ፍሬ ይፈሪ እጽ ዘኢይነቅዝ ዘአዳም ቆሙ ዘኢያጸንኖ ኃይለ ነፋሳት ሃሌሉያ ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ደመና ብሩህ ዘከለላ መልአክ በሰላም ተናገራ ወይቤላ ተፈስሒ ቅድስት ቡርክተ አንቲ እማንስ ሰላም ወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ መሐረነ እግዚኦ
መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ቅድስት ድንግል ተሳለ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን በሳልስት ዕለት ዐርገ በሰባት ውስተ ሰማይ ወነበረ በመናብሩ ዳግም ይመጽእ በስብሐት ይኰንን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይ ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ዘይትርአ ኣምላኽ ብኹለንተናና ነምልኸካሎና ወንኩሉ ጥበብ ሓይሊ ዝኾንካ ጐይታ ናይ ንጉሆ ምስጋና ነወፍየካሎና በዓል ብዙሕ ምሕረት ናይ ነብሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣርካ ዓለም ካብ ዓለም ንዝተወለድካ ንመንግሥትኻ ነመስግነካሎና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኪዳን ንስኻ ብዘየቋርጥ ምስጋናን ብኣሕሉቕ ሰራዊት መላእክትን እትምስገንኻ ብኣኻ ዘይተፈጠርካ ሕቡእ ዝፈጠርካ ንጹህን ቅዱስን ዘይትምርመርንኻ ናይ ምስጋናኻ ምስጢር ጥበብ
ንነግረካ መምህርኻ ዘይጠፍእ ብርሃን ውን ኣተስፎኻና ንሕና ምስጋናን ክብርን ቅድስናን ነቕርበልካ ኣሎና ወጎይታ ንሕና ባሮትካ ንጹህ ምስጋና ነወፍየካ ኣሎና ንብል ህዝብኻ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብቲ መምህር ቅዱሳን መሰረተ ዓለም ዝኾንካ ጸሎት ንጽሃን እትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻኻ ነውሩ ዘይብሉ ንጽህ ኣቦ ጻጸን ቁንቁኖን ዘይበላሽዎ ሃብቲ ዘለዎ ነቶም ብንጹህ ዝእመኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና ካብ ማዕሙቕ ጸልማት ናብ ብርሃን ጸዋዕካና ካብ ሞት ኣድሒንካ ድማ ህይወት ሃብካና ካብ ባርነት ሓር ኣውጻእካና ብመስቀል ናብቲ ኣብ ሰማይ ዘሎ ኣቦኻ ቐረብካና ብወንጌል መራሕካና ብነቢያት ናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ኣምላኽ ክንውድስ ብዘይ ምቁራት ኩሉ ሳዕ ከነመስግነካ ብርሃን ኣበና ህዝብኻ እውን ንዓኻ ይውድሱ ኣለዉ ኢየሱስ ወዲ እግዚአብሔር ምስናይ ዘለዓለም መንግሥትኻ እዚ ምስጋና እዚ ንሳልሳይ ጊዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኩሉ ነፍሲ በርሖ ኩሎም ነፍሲ ጻድቃን በኣኻ ጸኒዖም ነብሩ መናፍቶም ጾም መሓስም ኣባላት ካባና ዘዳኻ ካብ ጥፋኣት ወደ ህይወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸግዑውን መጉየይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እተሕዊ ነቶም ኣብ ጽሩም ማእሰር ዘለኹ ኣብ እሳቶም ትነብር ካብ ማእሰርቲ መስፈታኻና ንመሳኺን ንዝበኽዩን ዝናዝዞም ነቶም ጻሞ ድማ ብመስቀል ዝብጀዎም ነቶም ኣብ ተወከልና ኩሉ መዓት ካባና ዝመልስን ዘርቕን ንስኻኻ ጎይታ ነቢያትን ሓዋርያትን ብሕኡ ንዘመስግኑኻ ንዓኻ ንውድስን ነመስግነካን ኣለና እማደር ህይወት ምንትኸ ነዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽትን ንዓበይትን መማሓደርን ህዝቡን ንጓሳን መጓሲእን ብመረትካ ሓሉ ጎይታናን ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዕን ንውሉድ ወለደን ዘይውዳእን ዘለዓለም ዓለም ዘያልቅ ለዓለም ዓለም አሜን ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ
ለአምላክነ ህሊና ልብክሙ ብነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብየ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ደስታ ዝህብ ካብ መዓንቀፊ ጸልማት ዘውፃእኻ ዘይትርከብ ብርሃን ከዓ ፀጎኻና ነቶም በኣኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብፍርሃትን ብምርዳእን እትልመኖ ነፍሲ ዘይፅእንን ቅድሚ ኩሉ ሓሳብ ኩሉ ዝፈጠረ ቅድሚ ሕሊና ከዓ ዝምርምር ዘይልወጥ ከይለመናዮ ዝደለናዮ ፈሊጡ ብፍቓዱ ይህበና ብዘይ ጥርጥር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታ ንልምነካ ኣሎና ስምዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኽን ኣሎና ብኣኻ ድማ ክንጸንዕ ብእምነት ዘየቋርዝ ቃል ሃበና ወጎይታ ንሕና ባሮትካ ነመስግነካ ክያከ ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብምሕማም ንተተሓዙ መሕወይ ንጸማማት ፈውሲ ኾንካዮ ንሞት ዘለፎ ንጸልማት ካሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ፀሓዩ ብምድብ ብፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካያ ንስኻኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላከ ዝህላወ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢንኻ ስንካውን መስተንክር እዩ ኦ ጎይታ ምንትዚ ንሕና በሮትካ ንውድሰካ ኣለና ክያከ
ጊዜ ናባኻ ነቐርባለና ዘይልወጥናት እምነት ሃብካና ብኡኻ ማሰት ሞት ክንስዕር ገበርካና ካብ ሰብ መርሓት ክኾኑ እቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላብ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኣጎይታ ነቶም ዝልሙነኻ ስምዓዮም ኣጎይታ እዞም እንልምነካ እውን ኣይንከሰት ኣብ ግዜ ክስሳብ ሊቑ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕን መበለታት ጸናንዕ ዘኽታማት ከዓ ተቐበል ብሓጢኣት ዝረኸሱ ብምህረትካ አንጽህን ሓያሻ ኣለብም ንጥፉኣት መለስ ኣብ ቤት ማእሰርትን ዘለዉ ኣድሕን ኦጎይታናን ኣምላኽናን ብሩኽ መንግስትናትካ እሞ ንኹሉና ጸግዕ ኹነና እስመ ለከ እግዚኦ አምላክነ መንግስት ብሩህ አሜን ለእግዚአብሔር ያሉ ምስለ ኩልክሙ ምስለ መንፈስከ አእኩትዎ ለአምላክነ ርቶ ይደሉ ነፍስና ንዝኾንካ ንዘይትልወጥ ንዓኻና መሰረት ጥበብና ንዓቃል ኣልባብና ንዓይኒ ልበናና ዘብራህካልና ጸልማት ሕሊናና ሕካብናትካ እምሮ ዝኸለልካና ንስኻኻ ነቲ ንጥፋእ ዝተወፈ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእካ ሓደስካዮ ብትእዛዝካ ድማ ስሕተት ጠፈ ነቲ ዝጠፍአ ደለኻዮ ብሞት ወድኻ ተበጀኻዮ ኣጎይታ ምእንቲ እዚ ንሕና ባሮትካ ነመስግነካ ኣለና ንሴብሐከ እግዚኦ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወእቲ ባህሪ ሰብ ንምድሓ ምስጋድ ተገልጸ ቃል ካብ ዓሩት ሓጢኣት ሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውየድሰከ እግዚኦ ለከዘም ልብና ውዳሴ ንስየልስ ወሃቢ ሕይወት እግዚኦ አዋፄ ነፍሰ ትሑታን መንፈሰ ትሑተ ኢትሃየ ዘይትወከፎም ለእለ ይሰደዱ ለረዳኢ ወለእለ ውስተ ሰልፍ መነደው መርህን ለርሁባን ዘይሄሊ ወይትበቀል ለግፉአን አርከብ መሃይምናን መሰናግል ለጻድቃን ወማህደር ለንጹሃን ወለእለ በጽድቅ ጽውኡ ወሰማኢ ለመበለት ከዳኒ ወባላይ ለእጓለ ማውታ ዘይሁብ መርሃ ርቱዐ ለቤተ ክርስቲያን ዘተከላላቲ ጉባኤ መንፈስ ሃብ ጸጋ ወኃይል ለከ እንዘ ንውየድስ ወኢነዐርፍ ለዝሩፉ በአልባቢነ ናሰማስል አምሳለ መንግሥት ከቦቱ በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወይዝ ለዓለመ
آمين وزلالم وأملاخ نمسكنك كان معقبك كان لنا كبز عالم بموت التفلا كلهم من قصة السماوات أوارسنا ቤተሰቦም ጽንዓትን ብርታዓትን ሃበልና ነቶም ዘኽተማት ደቆም ኣቦኾን ካብ ባዕልኻ እለየልና ነተን ኣንስቶም ኣንስት እንተኾይነን እቶም ሰብኡት እንተኾይኖም ከዓ እቲ ወሪድዎም ዘሎ ሓዘን ኣቃልለሎ ነታ ተወለድናላ ዓዲ زمكر زجنح زصنانع شماغل هبكا زقوي من اسخا دقيمكا صبو مراحي هبا امين و كندي زمان بقلصمنا لنا كنا قلصمنا ما تريد اللغة ما يكوي ايوردن كل التخرم تازنا برت هاجر اتحدون بخندي شنكيو كم قبرنا يتخيدنا امين بخمات مخنا تفلتنا اخاكم بخماتنا ود ادم كل ساعه رسعيو زي رسع يمروها بالنعم امين مسور باب التخانه تهجر سلام هبا امين قوم اخا نيراشه حزبي دقن سوءتن حواتن كم أخنتن نايكراي كبر الله تفاتن يامن وخانو ساعت فلت خانة غرقن نتي أي تبكى نتزبك أي تبكى قدم معلسنا نتزهرم أي تهرم نولولنا حتياتنا قدفلنا صلوتنا تقبل لنا نزبوت أزيكا حيوان تخينهم زدخملو عقبهم زعرفهم تخينهم من قصة السماوات هبهم أمريكا خاب عبايا تنبر كم تسمي بلعلو كله أب سماوات تنبر أبونا نبر من قصة تمسافر كان تعرف سنايكم ودما مدريخو ناعلة انقرانا لو مهابنا نحنا نزبدلنا بدلون كم زحدقنا لهم بدلنا بسانا حدق كاب كله فؤاد احنا ننبر نفتنا يتتون من قست حايل كبر زلالم نتكاي مؤمن وبزتي مريم بناي قدوس جبريل ملاك سلامتا سلام لكال لهلينا خي دنقل خي مسقا خون دنقل عدك زابير قويتا سراويت سلام لكالو سخي كابنست برختي برخر سخون برخيو قوم لتسك أبيهر مساقيو وبسيد دستيبل حتياتنا كحد قلنا نفكر ودخي يسوع كريستوس من تانا محرت لمن لنا آمين قبلمو فتاة ولد خدقم وقويتنا يسوع كريستوس نايكزي أبير قال محيوة الملحانيتين زقونا سمامك مكرا مسكتك خلانا نحتياتنا مأسر ذاتها قدسان زقونو دقا مزامر قانون زقونو أقرقل تقان هواريات أفضل كارلو منفس قدوس زحدر إركارلو منفس قدوس تقبلو زحدكم لاتهم حتى يحدى قرلو ميو زي حدكم لاتهم قنا حتياتهم يحدى قرلو من يون زبرك يوم يجون أبدا قدس بيتك السيالة أقول بدينا يكنا سرح نصرح لنطهر أقرقل تقا أبزع على مزيحاتيات كستسريو كل ما أسرت حمص أو كفتحو في أسرون وقويتا نستخا سلطان كنتي وكائخا إجخا قرية سب أمحرت كان لمن أكا قالونا ما أنت زياتهم باروت كاسبوتنا نسدن حواتين حاتين بمقوار دخم سلطان أنا قال خاون أب قدوس
أو كلمة ما سوي رأسهم دين زبل كلاتهم مؤمنان نلمنا كارلونا مقدم حرس كاسر قرنا كل مسار حتياتنا ورزقنا وقويتا فليتنا ودفرت كيف فلتنا بسحتت بتركون انت خونه بخفات لبي بقبر خونه بمزرعة ويكا بأفلطو بمشان انت بدلناك نايسف دخان فلت ويخمو ولو وهم بقر يسف ويتنا كل فترتنا حاتياتنا سريتها بنا بارخنا قدسنا ناس أقبرنا كل هدوخاون فتحيهم زعير نساته كلهم اللي ولدونا بسقا وإلا حصلونا بسقا وإلا استمهرونا قال أيمانوت دين وأملاكنا وداني يسوع كريستوس قال لك كان هذا السرعات يأتي على بدو شرع لكم هاتياتكم ذكركم بهيب أيمرو أو بأي أيمرو بزهالف يمهركم زي مسكوكم يوم حرنا خرصان بالعسل طغلتك بنت مريم حرنا خرصان بالعسل ተሳሃልከ እግዚኦ ምድረከ ሃሌሉያ ተሳሃልከ እግዚኦ ምድረከ ሃሌሉያ ባርከኒ አባ ባርከኒ አባ እንሳእ በረከተ እንሳእ በረከተከ እንተ ሰላማ በእንተ ሰላማ ለቅድስት ቤተ ክርስቲያን ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ ወሚጥማተከ እምኔነ ሃሌሉያ ሰላም አብ ወሰላመ ወልድ ወሰላም መንፈስ ቅዱስ የአሉ ማእከሌክሙ ተሳሃልከ እግዚኦ ምድረከ ሃሌሉያ ባርከኒ አባ እንሳእ በረከተከ በእንተ ሰላማ
ቤተ ክርስቲያን አባ ባርከኒ እንሳይ በረከተከ አርየነ እግዚኦ ሳይለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማይከልክሙ አው
سوني أجل أصيو أتخاخلو حرايدا سبي هو فوت أمس أبدي من يخون أبدي سبق الرجل أيوه نجي حلف ما من لساب المنع نجي حلف كله بتلقوا بنيره መስቀል አብርሃ በከዋክብ አሰርገ ወሰማየ እምኩሉ ፀሐየ አራየ መስቀል አብርሃ በከዋክብ አሰርገ ወሰማየ ሃሌሉያ እመቦ ምእመናን ዘቧም ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይተመተወ ቁርባን ይሰደድም ቤተ ክርስቲያንስ ማማሰነ ሕገ እግዚአብሔር ዋስተሐቅረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባጵሊሶ አንቲ ውእቱ መሰበ ወርቅ ንጹሕ እንተ ውስቴተ መና ህብስት ዘወረደ እምሰማያት ወሀብየ ሕይወት ለኩሉ ዓለም። እግዚአብሔር አምላክና ዘተወከፍከ ቁርባነ አብኤል በውስተ በድር
ولنوح بوسط ታቦት ولأبرهام برأس دبر ولإلياس بدبر قرميሎስ ወደዳዊት በአውደ ኦርና ኢያቡሳዊት ወጻድቅ መለት ቤተ መቅደስ ከመሆቶ ከመባኦም ወቁርባኖም ለዕጣን አግብርቲከ ለአምጽኡ ለከ ወይኩን ቤዛ ጣዊሆም ወፍዴዮም ፍዳሰና በዚ ዓለም ወዘይመጽእ ኢዜን ወዘልፈኑ ወለዓለመ ዓለም አሜን አሜን። ክርስቶስ አምላክነ ዘበአማን እግዚእነ ዘሆርከ ውስተ ከብካብ አመፀውከ በቃላ ዘገና ወረሰይክሎሙ ከመሆረስዮ ለዝንቱ ወይን ዘንብ በቅሜከ ወኢዜን ባርክ ወቀድስ ዋንጾ ወይኩን ህይወት ለነፍስ ስጋነ መንፈስነ በኩሉ ጊዜ ሃሉ ምስሌነ አብ ወወልድ ወመንፈስ ቅዱስ ወይነት ፍስት ዋሰት ለሰናይ ወለ ህይወት ወለ መድኃኒት ወለ ስርየት ኃጢአት ለልቡና ወለ ፈውስ ወለ ውክረ መንፈስ ቅዱስ ይእዜኑ ወዘልፈኑ ወለዓለመ ዓለም አሜን አሜን። ብሩክ እግዚአብሔር አብ ኀዜ ኩሉ ዓለም አምላክነ አሜን። ኢየሱስ ክርስቶስ መድኃኒነ አሜን። ቅዱስ ጰራቅሊጦስ መጽኖ መንጽሔ ኩልነ ስብሐት ወቅዱስ ቅዱስ ይላሉ ደኖም ለአብ ወወልድ ወመንፈስ ቅዱስ ይእዜኑ ወዘልፈኑ ወለዓለመ ዓለም ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ መንጽሔ ኩልነ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ መንጽሔ ኩልነ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ መንጽሔ ኩልነ ስብሐት ወኩሎ ስሉስ ቅዱስ ይደሎሙ ለአብ ወወልድ ወመንፈስ ቅዱስ ይእዜኑ ወዘልፈኑ ወለዓለመ ዓለም አሜን። ቅዳሴ መላእክት ተቀበል አምላክ ቅዳሴ ናስ ተቀበል እሺ አቤና በፍርሃተ ዘከረና ወየቀሲስ በጸሎት ቅዱስ እግዚአብሔር ይስማዕከ ወይቀበለከ ነፍስነ ወይትወከ መስዋዕትነ ወቁርባነ ስመ እግዚኦ ከመ ታድኅነነ እግዚአብሔር ተዘከሩነ አበዊ ቀሳውስት እግዚአብሔር ይቀበለከ ነፍስ ወይትወከ መስዋዕትነ ወቁርባነ ስመ እግዚኦ ከመ ታድኅነነ በፍርሃተ እግዚአብሔር ሆይና ደው እንበል መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ኩልክሙ አሕዛብ ወይሴብሕዎ ኩሎሙ ሕዝብ
ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ሃሌሉያ ወለዓለመ ዓለም አሜን። ሃሌሉያ ተንሥእ እግዚኦ ተሳለነ ሰላም ለኩልክሙ ምስለ መንፈስከ በገባሬ ሰናያት ለአጀን እግዚአብሔር መሐሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ሰወረነ ወረዳነ አቀበነ ወአቅረበነ ወዘወከፈቀነ ሀበ ሰማይ ጸነነ ወአጽንዓነ ወአብጽሐነ እስከዛቲ ሰዓት ንስአሎን ከመ ይቀበልነ በዛቲ ዕለት ቅድስት ኩሎ መዋዕለ ሕይወትነ ወኩሉ ሰላም ሀዚየ ኩሉ እግዚአብሔር አምላክነ እግዚኦ እግዚአብሔር ሀዚየ ኩሉ እስመ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነአኩቶ ከላዕለ ኩሉ ግብር በእንተ ኩሉ ግብር ወውስተ ኩሉ ግብር እስመ ሰወርከነ ረዳእከነ አቀብከነ ወአቅረብከነ ወተወከፍከነ ሀቤከ ተማጸንከነ ወአጽናዕከነ ወአጽናዕከነ እስከዛቲ ሰዓት እሱ ዋስተብቅዑ ከመ ይምሃረነ እግዚአብሔር ወይሳላሌነ እግዚአብሔር ምንት ክምሕረናን ይቕረ ክብለናን ኩሉ ግዜ ብሰናይ ግብሪ ምንታና ጸሎትን ልማኖን ካብ ቅዱሳን ክቕበል ካብዚ ብሩኽ ምስጢር ስጉኡን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑ ኪርያላይሶን ዝንቱ ንስእለከ ወነሐስስብነ ሂሩትከ ኦ መፍቀሬ ሰብ ሀበነ ከመ ንፈጽም ዛተ ዕለት ቅድስተ ኩሎ መዋዕለ ሕይወትነ ወኩሉ ሰላም ምስለ ፈርዮትከ ኩሎ ቅንዓተ ወኩሎ መከራ ወኩሎ ግብረ ሰይጣን ወምክረ ሰብ እኩያን ወምትንሣኤ ጽር ዝህዎ ዘገሃድ አርህቅ እግዚኦ ምኔ ወምላዕለ ኩሉ ህዝብከ ወእምዝንቱ መካን ቅዱስ ዘዚአከ ኩሎ ሰናት ዘይሴን ወዘይሂሳድ ትንስማን ተባብከነ ከማነክ ይታባአነ እግዚኦ ሰመንሱት አለ አድኅነነ ወባልሐነ እምኩሉ እኩይ የጸጋ ወሰዕ ዘብለ ፍቅረ ሰብ ዘብለ ወልድከ ዋሕድ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘወቱ ለከ ምስሎሙ ስለ ቅዱስ መንፈስ ስብሐት ወኢዜን ወዘልፈነ ወለዓለመ ዓለም አሜን። ለጸሎት
ምስለ መንፈስከ ዝሓዘ እግዚአብሔር አብ ጎይታና አምላክና መድኃኒት ለኩሉን ዝኾነ ኣብ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕት ቀዳማት ኣስራት ናይ መዘከርታ ምስጋና ብዙሕን ውሑድን ሕቡን ግሁድን ዘቕርቡ ህቡና ደለይ ዝህብዎን ዘይብሎም እግዚአብሔር ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና በእንተ ለያበወው መባ መንፈስከ ለተልእኩ በዛቲ ዕለት ቀሲስ ወዲያቆን ወኩሉ ህዝብ ወመስኪን የትየኒ አነ ገብርከ ድኩም ይኩን ፍትሐነ ግኡዛነ ወንጽሐነ ማእፈ ስሉስ ቅዱስ አብ ወልድ መንፈስ ቅዱስ ወማእፈ ጉባኤ ቤተክርስቲያን ቅዱስ ጉባኤ ሐዋርያት ወማእፈ አሰርቱ ክልኤቱ ሐዋርያት ሰብአ ክልኤቱ አርድእት ማርቆስ ወንጌላዊ ወሰማይ ወማእፈ አብክዑ ሊቀ ጳጳሳት ቅዱስ ሳዊሮስ ወቅዱስ ዲዮስቆሮስ ወቅዱስ አትናቴዎስ ወቅዱስ ዮሐንስ አፈወርቅ ወቅዱስ ጌርሎስ ወቅዱስ ባስልዮስ ወማእፈ ሰለስቱ አሰርቱ ወሰመንቱ ርቱዓነ ሃይማኖት እለ ሥጋው ለአውግዞ አርዮስ ወማእፈ ክልኤቱ እምይቱ ወሃምሳ ለተጋቡ ሀገረ ቁስጥንጥንያ ለአውግዞ መቄዶንዮስ ወማእፈ ክልኤቱ እምይት ለተጋቡ ሀገረ ኤፌሶን ለአውግዞ ንስጥሮስ እግዚኦ አይርፍ ነፍሰ ፓትርያርክና አባ እንጦንዮስ ወአቅብ ለነ ኖላዊ ህየረ ወማእፈ ዚአነ ኩን ፍትሐነ ቅዱስ ስመ ብሩክ ወምስባተ ስመ ወስሉስ ቅዱስ አብ ወወልድ ወመንፈስ ቅዱስ ይእዜን ወዘልፈኒ ወለዓለመ ዓለም አሜን። እግዚአብሔር ምሕረቱ ሓደ ክገብረና ምእንቲ እዚ ሓድነት ብስጉን ደሙን ሰላም ንልምን ኣሎና አሜን። በጎይታ ማለት ያቅርበልና ናቱ እምነት ብንጹህ ክንህሉ ክህበና ምንታ ሃይማኖትና ንልምን ኣሎና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስት ነፍሳትና ንልምን ኣሎና እግዚአብሔር ምሶም ክቆጽረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክህበና ዕድሎም እውን ከፍለና ምንቲ ላካና ሐዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ከቃንዑ ንቤተ ክርስቲያን አገልገልታ ንሳቶም የሞ እግዚአብሔር ነዊሕ ዘመን ንዓቶም ክህበና ኦ እግዚኦ አይርፍ ነፍሰ አቡነ አንጦንዮስ ከምኡውን ምንቲ ብፁዕ ሊቀ ጳጳስና አቡነ መቃርዮስ ንልምን ኣሎና
እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳዕ መፈጸምታ ክህቦም ጻማኦም ድማ ክቕበል ምንቲ ቀሳውስት ንልምን ኣሎና። እግዚአብሔር ፍጹም ቅልጥፍና ክህቦምን ብንጽና ክቐርቡን ጻማኦምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ድልየት እምነቶም ክፍጽሙ ትጋት ክህቦም ምንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ልመናውን ክሰምዕን ዝዓበየ ጸጋ መንፈስ ቅዱስ ኣብ ልበን ክሕድርን ጻማውን ክቕበልን ምእንቲ መበለታትን ረዳእ ዘይብለን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ኣኽሊል ድንግልና ክህቦም እግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። አሜን። ጎይታ ይቕርበለልና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ሰናይ ዕድልን ሓጢኣት ንምስትስራይ ናይ ካልኣይ ልደት ጥምቀት ክህቦም ማተም ቅዱስ ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀረ ኣምላኽ መራሕ ሃገርና ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ብመገዲ የማን ክመርሖምና መሕደርዮም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ምእንቲ ነናዒሎ ዝትሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ካብ ማሰርቶም ክፈትሖም ምእንቲ እስራት ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻማኦምን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋኦም ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር በደሎም ከይሓሰበ ካብ ቁጥዓውና ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ዝናም ኣብ ዘድልዮ ስፍራ ከዝኒ ምእንቲ ዝናም ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና። አሜን። ጎይታ ይቕርበለልና። እግዚአብሔር ንምድሪ ዝራን ዘስተድን ፍረ ክባ ምእንቲ ፍረ ምድሪ ንኩሉና ኣብ ጸሎት እንልምን መንፈስ ሰላም ክኸድነና ንልምን ኣሎና። አሜን። ጎይታ ይቕርበለልና። እምበር መንፈስ ቅዱስ ተስል ኣቢምና ብጸግኦን ምካሕ መሰረት ነቢያትን ሃዋርያትን ክንምካሕ ጸሎትና ሰሚዑ እግዚአብሔር ኣምላኽና ክቕበለልና ንልምኖ። ተንስ ለኩልክሙ
ድንግል ማርያም ወላዲተ አምላክ አንቲ ውእቱ ማእጠት ዘወርቅ እንተ ቆርኪ ፈመሳት ቡሩክ ዘነሳት መቅደስ ዘይሰሪ ኃጢአተ ወይደመስስ ጌጋይ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዛይረገ ላውርሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡኪር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከነ ስብሐት ወክብር ለስሉስ ቅዱስ ይደሉ ይደሉና ወወልድ ወመንፈስ ቅዱስ መንፈስ ቅዱስ ኩሉ ጊዜ ይዘንወ ዘልፈንወ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉና ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይዘንወ ዘልፈንወ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉና ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይዘንወ ዘልፈንወ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉና ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይዘንወ ዘልፈንወ ለዓለም ዓለም ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም መውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። ካልኣይ መልእኽቲ ሃዋርያ ጳውሎስ ናብ ጢሞቴዎስ ምዕራፍ 2 ካብ ፍቕዲ 1 ክሳብ ፍቕዲ 7 እሙን ኣገልጋሊ ክርስቶስ ጢሞቴዎስ ወደይ በቲ ኣብ ክርስቶስ ኢየሱስ ዘለካ ጸጋ ድልድል ነቲ ኣብ ቅድሚ ብዙሓት ምስክር ካባይ ሰማዕኻዮ ነገር ካልኦት ክምህሩ ንዝከኣሎም እሙናት ሰባት
حدرها بوم كمتي نفوع نا كريستوس إيسوس وتهدر مساكوين كاما كراس قب نعزازي كحقوز دلي أب أقول قلو زلو وتهدر بخالق من نوابرو أي حلقن إيو كاموين اتي أبصوتا زوادا در كم حق غيرو انت زي توادا ديرو أخلي العوات أي ركبن إيو اتزير زي سعر حارستاي كابت زفريو اتقدام قدا كوسدي قبو إيو እግዚአብሔር ሁሉ ትርዳአሎ አእምሮክ በካ እዩ እሞ ነዚ ዝብሎ ዘለኹ ኣስተውዕሎ ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ከምቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩምን ዕፅፍን ድርብን ኮይኑ ቅዱስ ሃዋርያ ጳውሎስ ሰናየ መልእክት ወስዋን ዘነሳይከ አክሊል ስአል ወጸሊ በእንቲአነ ያድን ነፍሳተነ በብዛት ሳይሎ ወምሕረቱ በእንተስሙ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን መድሓኒናን ኢየሱስ ክርስቶስ ረድኡን ኣገልጋሊኡን ካብ ዝኾነ ካብ ሃዋርያ ጴጥሮስ ዝተላከ መልእኽቲ እዚ እዩ። ጸሎቱን በረኸቱን ምስ ኩልና ይኹን። መልእኽቲ ያዕቆብ ምዕራፍ 3 ካብ ፍቕዲ 13 ክሳዕ ፍጻሜ። ሰማያዊ ጥበብ ኣብ ማእከልኩም ከለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ጥበቡ ገይሩ ግብሩ የርኢ። መሪር ቅንእን ሸራን ኣብ ልብኹም ካብ ዝህልወኩም ግና ንሓቂ እናተጸረርኩም ኣይትመክሑን ኣይትሓስቡን። ኣብቲ ቅንእን ሸራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ እትወርድ ኣይኮነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ድሓር እውን ሰላማዊት لأمتي سمع محرة صبوء فرنز ملأت بزي زريتن بزي بزنانيا نتوم سلام زقبرون أثي فرز تدكي بسلام يزرعومي أحواته زعلم زيات حلف يعمون زعلم زي نفكرها مثل منفسك قبرها مسرت حقي أفضلوا هواريات استرخبه وفلكم سمعوا زينا قبر هوارياتي برختهم رديتهم كلها ناس بكريستيان زل عالم يخون قبر هواريات معرف حمشته كاب 11 كساب 16 أبزلا تمحبر أملا أتابيت كريستيان أبتم نزنا جرز سمعوا زبال خلاتهم كعب فرحات كونه هواريات زجبروت مرتن تأمراتن وين خاص اللغات أفكار العلو سخاء الحق اللغابو
ሐዋርያት ዝገበርዎ ትእምርትን ተአምራትን ብዙሕ ትእምርትን ተአምራትን ብኢድ ሐዋርያት ኣብ ማእከልቲ ህዝቢ ተገብረ ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ይእከቡ ነበሩ ሽሕ እኳ እቲ ህዝቢ ኣዝዩ የኽብሮም እንተነበረ ካብቶም ካልኦት ክጽምበሮም ዝደፍር ሓደ እኳ ኣይነበረን ምዝ ኩሉ ግና ካብ ሰብኡትን ኣንስትን ካብ ቅድም ብዝበለጸ ብዙሓት ብጎይታና እናኣመኑ ይውሰኽዎም ነበሩ ጴጥሮስ ክሓልፍ ከሎ ንገሊኣቶም ምእንቲ ከንጻላልወሎም ኢሎም ነቶም ሕሙማት ጸይሮም የምጽእዎም እሞ ኣብቲ ኣደባባያት ኣብ ዓራትን ቃሬዛን የደቅስዎም ነበሩ ካብቶም ኣብቲ ከባቢ ኢየሩሳሌም ዝነበሩ ከተማታት ድማ ብዙሕ ህዝቢ ሕሙማትን ኣጋንንትን ሓዲሮሞም ዝነበሩ ይመጹ ነበሩ ኩሎም ከዓ የሓዊው ነበሩ ቃል እግዚአብሔር መልእን ዓበየን ደስ ቤተ ክርስቲያን መልእዩ ተበዝሐ ብስም ኢየሱስ ክርስቶስ ዝኣምኑ በዝሖ ክብርን ምስጋናን ንዑ ይኹን ቅዱስ አንተ ወልድ ዋሕድ ዘንተ ቃላ وكيروبيل يسبحوا يتصارون زيبلو قدوس እግዚአብሔር وكبور وستربوا سمسايك وعدان جنة تسهلنا قدوس ማርያም እምቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት አርኖስ ጠምቀ አብጽኒ መስቀል ሰጥረ ወጎዳ ይበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት
አብሳይሳን ማአቲ ከሞታት ቢተንጸ ምስጋና ስማ ምስማይ ዘዓረገ አቢማናቡ ዝተቐመጠ ንሄዋንን ንሙታር ክንፈለክ መሓድስ ክመጽእ እዩ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ይኹን ሎምን ኩሉ ሰዓን ንዘላለም ዓለም አሜን አሜን ይኹን ይኹንና ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ቅዳሴ መላእክት ተቀበልካ አምላክ ተቀበለልና ከምቲ ዓመይ ብሕረትካ ካይደልና ንህዝብኻ ሓልወልና ነሳተወለልና ለዓዲ ጽቡቕ መራሒ ሃበልና ዝመርሕ ዝግስጽ ዘጸናንዕ ሽማግሌ ዝጎይ መንእሰይ ትኽልአልና ነዚ ቦታ እዚ ካብቶም ዝሃነፁ ዘለዉ ዕቐቦም ነቶም ዝዓረፉ መንግስተ ሰማያት አዋርሰልና ኣብ ሰማያት ትነብር ኣቦና ስምካ ይቀደስ መንግሥታት ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይለት እንጀራና ሎሚ ሃበና ንሕና ዝበደለና በደልና ምሳና ሕገገልና ካብ ኩሉ ባድናና ናይተትወናይናይቶን መንግሥትን ሃይልን ክብርን ንዘላለም ናትካ አሜን ወዲን የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ አደ እግዚአብሔር ጎይታ ሰራዊት ሰላም ለኪ አለሁ ንስሒ ካብ እንስቲ ብረት ረክሱም ሩህ ኦ ልደት ጸጋ እግዚአብሔር ምሳይ ኦ ፍስሕት ደስ ይበልኪ ሓጢአትና ክሓልገልና ናፍቁል ብድኺ ኢየሱስ ክርስቶስ ምእንታና ምሕረን ለመነና አሜን ስሉስ ቅዱስ ማረነ ስሉስ ቅዱስ ማገነ ስሉስ ቅዱስ ተሳለነ ተፈሲኦ ማርያም ለተጸጋ እግዚአብሔር ምሳሌው ወልድክ ኢየሱስ ክርስቶስ ኃጢአትና መንተኻድገልና ተንዝ ለኩልክሙ ምስለ መንፈስከ ጎይታና እግዚአብሔር አምላኽና ንቅዱሳን ደቂ መዛሙርትኻ ንጹሓት ሃዋርያት ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኸ ኣይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ይሰምዑን ናታትኩም ግና ዝርያ ዕንትኹም ሰምዓ ዛንኩም ብፃን እዮም ዝበልካዮ ንዓናውን ከምኣቶም ቃል ቅዱስ ወንጌል ክንሰምዕ ብጸሎት ቅዱሳን ብቕዓት ግበረና ወንጌል ቅዱስ ካባኻ ንደልዮ ክንረክብ ኣብ እንጽልየሉን እምነሉን ግዜ ክንዝክሮም ዘኩርናን ዝበሉና ዘክር
እግዚአብሔር አምላኽና ብሞትን ዝቐደሙን ኣይርፎም ዝሓሙን ብቁልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ክሳዕ ኣርያም ንቕርብ ኣለና ንዘለዓለም ዓለም አሜን። ወይከውን ምስማከ ለኩሉ ምድር ወሰአርስተ አርባድ ወይነው እምአር ዘፍሬሁ ለኩሉ ምድር ወሰአርስተ አድባር ወይነው እምአርያም ለኩሉ ምድር ወሰአርስተ አድባር ወይነው እምአር ዘፍሬሁ ምስማከ ለኩሉ ምድር ወሰአርስተ አድባር ወይነው እምአር ዘፍሬሁ ምስማከ ወኩሉ ምድር ወሰአርስተ አድባር ወይነው እምአር ዘፍሬሁ ወይከውን ምስማከ ለኩሉ ምድር ወሰአርስተ አድባር ወይነው እምአር ዘፍሬሁ እግዚአብሔር ምስለ ኩልክሙ ምስለ
በአማን ቅዱስ ዘዜነ ወማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎም ጊዜ ተፈስሑ ዘርዳን ወይብሞ ለአምላክ ያዕቆብ ንስሙር መዝሙር ወሃቡ ከበሮ መዝሙር አዋዝ ዘምስለ መሰንቆ ጎይታናና መድኃኒናና ኢየሱስ ክርስቶስ ቃል ቅዱስ ማርቆስ ዝጸሓፎ ምዕራፍ 13 ካብ ፍቕዲ 28 ስጋዕ 31 ምሳኡ ካብኦም ምስላኡ ካብኦም በለስ ተማሃሩ ጨናፍር ምስ ለምለመ ቆፅላውን ምስ ጠጣዐ ሓጋይ ከም ዝቐረበ ትፈልጡ ኢኹም ንስኻትኩም ድማ ከምዚ ነገራት እዚ ክኸውን ከሎ ምስ ረኣኹም ምጽኣት ጎይታ ኣብ ኣፍ ደገ ከም ዝቐረበ ፍለጡ እዚ ኩሉ ክሳዕ ዝኸውን እዚ ወለዶ እዚ ከም ዘይሓልፍ ብሓቂ ብለኩም ኣለኹ ሰማይን ምድርን يحلف علينا يحلف نيو بلا قويسا كوف بلو تو من برا بزي أقول اللي واي أبدي قول أنت أنا أرجع كوين تتوصلوا كما يتقون كلكم بتعنا 5 أنا يصنعكم آمين أبتكسيان يلنا قبس باي علمي حدا باتراريخ طرحيو 100 عمز وصنبر كلهم أبزأ نزل أخوه زو صحي له نقرقر ونخلقه قزيل له كل قفبلي والحفتني أنتوا ملك تقبر كلكم إن محج صحيفة نيري الزنا يحمشا قداس يبهل قدم قواسوت كلنا كنفانات أس كلنا حمشا زي تباس قواسات بنيرا اتخالق أرحدي وططي نيرو كل عدنا تشفنوا زفلت هديمو زي فلت كأنها تراي كساب حجي كلت وقان مؤمنان اتهم قنا زي تطمقون يصنحون هيرهم كساب حجي أبزي أدياقون صاون أسا كريستيان كنبر كلنا اتزيمويو قحذ لنا مسيرين فلطون لنا بمعرب يكاتي كومان جو اوت يبلو كاتي كومان قريخيو بتخشام كلها تتقملوا نيرا حجي إذا كله هوسبيتال مسكر حدث نبحكم كي كله نرسي سبعة يكون سبيتي اتذل اللي قبرلو
زبطح انت خوينو زطبح يكونن ودخن تبتيح انت لكمان واي كل بطح ولا ودخن تطبيح انت لكمان واي كله اتقربت كنوصو خلنا تعطيل تابقع سلام تطبيحان بل يتابق لي ويتبع رايك صاري ويتابق لي زمانا تقول تطبيحان بل سلازي مطبح ذبهال بيت مطبحتي اوبريشن اي سما معاني قد حد كم لله حجز هايهم اتم ثلاثة قديم طمقوا النبارو أمسكال أبلدت بحر كابت تنساي طمقوا بحر مستطمقوا مسدقهم يأتوا بتقسيان سقاول رقزي أبير أي من لسنين القدم أي من لسنين يرو ثم منان إلا أخوه وهبهم دحري اتشيزي كل زمال أختي نهواريا باولوس على تخلى ملختي قبر هواريات على باسكندرية سنكسار أبزي دحر قبر هواريات يوم ذنببوه كالا أوالد ينببنيو كالا أوالد أبيت مصحفتي قمة انبر أبزي أين بابني أوالد نايمان يقول نايمان أصي ذرا يعقوب ذقوا روايو نسو أبزي أين لنا بوتال لو لا عليو دحر مستوى نبه تمهرت مستوى هبه كتابتك سيان قدم تاتري وذلهم للعل موسيس أبز ما أخذ تخون مو أنبابن سواخن أبزي أخوينو نتهزبي يقربون يريو قربا يخوان كابو صاو نؤس كريستيان نؤس مالت نيشو مالتيو اتم كريستيان زي كونكم وصو مثل قوم سميعون تمرتي خدوه مؤمنان كلهم يقربون اتياتهم دحرقن مستمهروا مرمرة مسحلفوا يقربوا خمزين قدم ازي ابزي كنا ندون نبل سقا اتي حبستي خبت لهم كما تقولوا جنا اي تلوطني جن مسكال سلا عرفوا مو نفس قول دغير سلا زلوط نخبرنا قدمنا حرايقن اتي قدسات لقدسان تأجياتي ساقيس وبلوغيثوس كيريوس قدسات لقدسان مسبلة تقشي اتسقا فتصوم سقا خوينو ملكعو اي الوطنيو شانو اي الوطنيو طعمو الوطنيو بسقا منفس قدس الوطن اجي قوم ذيا شيخ نقرأكم بحنتنا غير حنتنا غيركم مهركم كلكم $1 تفرطكم كتاب $1 تصحيح هذا الاخ رئوكم مالو انبيبكم هذا تفلتوا مش لها بالكهن كهبا أبتا $1 زلا عباي زروالا أبتا $1 زلا In God we trust. እምነትና በእግዚአብሔር ጥራህ ነው አዴታት ቆልዓ ከለኹ ምሳኽን ነይረ ዕበይ ክብል ከለኹ ሰጉይ ክናኒ ግን ኣይርስዐን እየ እንታይ ትብላ أدي مريم ودخن دلوية
እወለሉ አለው አላ ምናን እንደግዳ አኽንት ብላ ወደ 19 ዓመት ካብ ሃገር ክወፅእ ካብ እንዳቦይካ ቅድሚ 14 ዓመት ደብረ ቢዘን ኣትየ ስጋ 12 13 ከብቲ ሕሉ ነይረ ዝጠፍአን ዘረባ ነይሩ ንዓዲ ምስ መጻኹ ኣብ አዲስ አበባ ኸይደ ጥምቀት ነይሩ ካብቶም ማቕሽቲ ትርፍ ኢለ ክሰምዕ እንታይ ብላ ኣለዋ ኢለ አደይ ማርያም ወድኽን ደለወ እወለው ኣላምናን ተመልከታ ሓደ ቀሽ ዘይፈልጦ እኮ እዩ አደይ ማርያም ትልመን እምበሪ ኣይትልመንን እያ ግን ሓግዝና ንብላና ተሕግዘና ፈጣርን ፍጡርን ንፍለጥ ዝብል ትምህርቲ ይበየ እንጎድ ዊትራስ ክብል ከሎ ኣኺልዎም ኮዮ 200 ክንደይን ዓመት ዝገበረ ሕጊ ኣብ እግዚኣብሔር ተወኪሎም ስለ ዝገበርዎ እዚ ኢሎም ኣኮኑ ዘልዕሉ ነይሮም ብርኮም እዮም ዝበርኩነ ኣብ ራሻ 73 ዓመት እንታይ ደስ እንታይ ክብሉ ጎዮም ልቦም ክመልቁ ምስ ደለው ተመልሾም እቲ ህዝቢ ግን እቲ ዲያቆን ቁሙ ወአጽሞ ክብል ከሎ በቲ ቋንቋኦም እቲ ህዝቢ ተንበርኪኹ ይሰምዕ ነይሩ ነቲ ወንጌል ሕጂ ኸኣ እቲ ናትኩም ቁስሊ ኣነኻ ቁስሊ ኣለኒ ንሱ ተስፋ ይትቁረፁ ሞኒካ ኣደ ቅዱስ ኦገስቲኖስ እያ ሰሜን ኣፍሪካ ይዓዶም ኣብ ሰሜን ኣፍሪካ ነቶም ካህናት 3 ምሁራት ነይሮም ተርቱልያን ኣብ 200 ካብ ግሪክ ናብ ላቲን ዝተርጎመቲ ምስጢሪዮን ዝብል ሳክራመንት ዝበለ ሊቅ እዩ ብትምህርቲ ወዱ ኸኣ ስፕሪያኖስ ይበሃል ሰማዕቲ ሞይቱ ናይቲ ሃገር ኣቡን ነይሩ ድሓር ታይልዎ ነቲ ዲያቆን ንዓይልዎ ነዚ ሰብኣይ እዚ ምስ ቀተለኒ ካብቲ ምድያ ምጽዋት ክንዲዚ ሃቦ ኢልዎ ሳልሳይ ኣጎስቲኖስ እዩ ቤተ ክርስቲያን ከይተፈላለየ ዝነበረ 19 ዓመት ኣዲኡ ደድሕሪ ጎያ ቀኒዕዋ ኣበይ ቀኒዕዋ ኣብ ሚላኖ ቅዱስ ኣምብሮስዮስ ዝበሃል ጠበቓ ዝነበረ ኣቡን ይኸውን እቲ ኣቡን ናይቲ ዓዲ ምስ ሞተ ኣምብሮስዮስ ገና ካቲኮመን ይኸሎ ንእሰ ክርስቲያን እቲ ክብል ከሎ ኣብቲ ቤተክርስቲያን ድምፂ ኣምብሮስዮስ ኣቡን ይበሃል ቅዱስ ኣምብሮስዮስ ኣብ ቅዱስ ቤተ ክርስቲያን ቦታ ኣለዎ ድሓር ክሰብኽ ከሎ ኣጎስቲኖስ ይኸታ እዮም እንታይ ገብረ እንታይ ኣክብር እንተኸደ ረቢ ሃሪምዎ ብማርቴሎ ይኮነን ብቃለ እግዚኣብሔር ሃሪምዎ ተመልሹ ክምለስ ከለዉ በቃ ገዲፍዎ እቶም እንግሊዝኛ ትኽእሉ ኮንፌሽን ኦፍ ሳንት ኦገስቲን ዝብል አንብብዎ 7 ሰዓት አንብቤዮ ኣፀገምክዎን ቅድስት ሞኒካ ክምለሱ ከለዎ ተሓምም እንታይ ኢላቶም ኣብ ዝሞት ዝዓረፍ ኩሉ ቅበሩኒ ኣብቲ መቅደስ እግዚኣብሔር ዘክሩና ኣየ ሰበይቲ ምህርቲ ቀኒዕዋ እዩ
حنا دسمو إركا بعلات المنيرة اتي كهن علي ويألي ولو قرب زمعقوث مسيلو وعمت بعليو كم تندك بالعلا يسرعني لاتو حاجة يا زبلت እግዚአብሔር ግን ታይሩ አነ በቃየ በልህንኪ ሰለስተ ወድን ክልተ ጓልን ነው ሂብዋ ተስፋይቱ ቁረጹ ተስፋና በእግዚአብሔር ይዘሎ ታድን ጻት ከውንያ ግን ዚያ ኸይትረስዕዋ አይትረስዕዋ ለዚያም በሪ ከሐልፊው رئينا قلاي عالم كنات هو شعل بامية رئينا يومنا ومن استقاء يلون نقول منانك ألو نبلغ سقدو أبعدنا ونكو بزحنا قرات زيت صحفة سلازقنا صحفة يقدفلنا قراي ما درقوكو بوا نايز مسل يلن كويس من نيرو أنا قلن عبد قيس بحبرت مساعتهم يعني استمهارت سلازقونكو شالقا يدرو منقسم እንደዚህ የሆነ እኮ እንደዚህ ስለነበረ ብሎም ነረም ሻለቃ እንዴ ከቀሚሴ በታች እኮ ሱሪ አለ አንድ ቀን አሳያቸዋለሁ ብለውንካ እና ሰሐቁ ስለዝኾነ አይስማዕ ምልሐርካ እትስራሕ ንሃገር እኮዩ ናይ ኢትዮጵያ ፓስፖርት ንኢትዮጵያ ይከዳን ያነ مش قدف قواقنا أخي وايو كم قربت قم صلى يلا الجي بعري مشيت نقوه تصفيته ناي نبعات هابت ذلكم درقوا حوو زي بالكم تزاربوا قال خا زي تامنوا قد بالكم من حق تغينوا رئينا بلو مخريكم بعري توم تامنوا تصفيته قرصوا توم كاخذ صور صخاخ كساب حجين ثور سبعي يوم أبي واشنطن دا سلاسة راح ينيرنا حر نحد سبعي انتايرمو اكزياتا ايه يا لنا اكزيار يقولون دا اتنساتهم ابنا يسبقوا سلو خضر بي وخلوه ايترد امن او قسلهم يبقى كابتين مويت حديرو سبعي مويت حديرو نحد نيد ساوة وماليشو تسفى أي تغرسو قن نحدنا نتحققت لنا شما قلتات اللونا أتم نسيات نثم شما قلتات نبينهم ما يتغيدو سلسة كنكم كيلو زحصة بحصة بلوم سمكة ذيلن صاب السراح صررهم أنا ترين ذلكم أبوي تخل مريم زبهر مصاب نيرو ودير ترايو قراع يعدو كحلف كله اتم بزنت فلت بتقر دعريو أطول عيلي سوى عني أقول قاد يا أتيرن تخلكو كده عندما جبتي نبيت خلوا مع أمريكا بتي مقبام سلسة عينتنا نبلع نرنا تتقون نيرو كرمان نيرو روجد يرى ركيك كان يرنوتهم دخمال تحر ثم أبا نفسي ودع دوايهم ندبر ويزن زاد النقو تقول أخنا غير حزوينا إحنا ودي فيليبوس نبرنيرنا عدو ينتيغنا أبا نفسي يوم كم المسألة سبعير أمو كرر أدور ويصبوق
أبوي تخلى ماري هاي كيدينو أنا حازي لزوسدو مساقو خلوكم كلكم كم معتقون صحة كل ما يشوف تيدون نتانو مقبين بقى ناتون زين نايكم زمسلون إتوم أزمار زلمروم أديس أبا خيرهم كم كلا أي درجان لعلي أي صنعين إتوم زمر زيبلنا إتتري ويو قال عد مسوساهو نا إثيوبيا بتكريستيان حدا إرتراوي كان أيام هرته حدا أيام هرته نقريخ خلت سجدي سلسة جدي نراشا خلت سلسة جدي صار حدا إرتراوي كان أي سدودو فريل لهم نتم شو تقولنا نمنتايله نبي كل ذي سدو عسرايك في الغلوصم أم حارو كابرا عايشة ديدهم السمر عسرايك بالغاشعو بإنجليزية يتمثل النبرة نسوم كا نزي حرة نزي ولن من تاي تبركو أي كتيقو كوي بالله منه نزم عطزي تحيز خيركم سدوا من يروكم شعقن يتنزحس كون دقري مسحات كوي كاي حاسك خلنا وايز دارو كوس لون كاي كلون يوم بلهم بارين ترادادو بوسات اللخم حجة تعرق اكزابير كعرانا خاق نتاقر تللخم اتنايك سايقدفو اتم تارقا قيرم سايقدفو من السب اما اخركم لا اما اخركم بوسات اللخم تعرقوا ذهر كعرانا انت رأى أبو خلقن كمل من أيكونني نبيزقكو حنت معصو هي حنت بري بيمان بيصقام زي بالله محقوري سبع علاقة عدن كيلي 64 جبوتن عدن تحر توم كونسل جنرال صحفي ودها قرنا نيرو سوم كونسلجن تعمي هايمانو تنيايو تنسويتي حليمة لو مزجزانا مسيقشي جزا خبار خريئة دحار إذا كل هذبي أم حريا ده سمعوا قبلهم ها تالي تقرنيا وقالوا نديسو إلى من ومشيت بما تانو بجيكا زما كونسلا زلنا كله قوم تقرينيا ينباري لهم أبتكون سلا يتقدس لكو كابو بتقرينيا جمر أبي كلهم رسوا مع العلم كلهم ممزحتن أحاتين لحار تمرت مسابقو شرف جنزب حزز خيط سب شوحة وحا يقدف اليوم اتورقت ينبرس لذي حد تبأسكم تلقم نسخاتكم سمعتي نبع لي بخير تحنت بدينيرا تحنت بدينيرا بدد لا تحنتي أتي قش عدنا مسكال عدنا ما أخذنا كلهم ناي حين قبل سعيمات بعلن تعريقا لقعدي أبوتا تناسي زربا قديفهم أنا خاراي زرباي البو زي تأيس والبو سب زي يبس يلوهم اتعن سيت داريهم مو تكلو ازي انت زاتو كتكخيو سبكا يقاقعوا أي تخرع بعدكم أي تخرعوا أمريكا مسينا خاخن باس تقول عقلكو كيف تقول نحن قلعنا ورط أبها لخلخا نحن نورخنا ورنا أبتمر عاي قرمنا كنا أبتمر
تسسقوا بلعنا نخي تعدي عبي عديو حدا مرعى قبراي كل 4 أو 3 أيام نخون حاركم يوم من تايتهم عرفتي دورها صبريهم انت لا حد تسوي صبريهم انت لا اي صبريهم سلازي اتبه لنا ببعد بهليكم كن عن زخرع بتنا يبهلنا زخرع كيرسع هو خيله تقرينيا 40 حدا عمد قمت كله يرسع هو تقرينيا قلفت بهيله مكو اي حفرني اديكو ورأسهم كأن سنوزر خبرش بخطيرك زي اللي على كأن ودنسي تقرنيا قد في المسجد كي حفره أنا خا زخلنا أنت حفر نايد قانقا زي تفلت اليوم نشوى مكان أنتي نقرر نمو أديو شوى زخون أنت اليوم صار ليله نايت حدا وقراقي نايت حدا ولامو نايت حدا أورمو نسخاها في قراءة خاي ليو حار نسراتي ليو صباح نقو فكرينيا ناي مارشا بيدو قانقا يكونن ناي منقست إلا وقانقا خوني ليو خوينا حسران شوعات نعمل حجي خاي ترفني زي ناسي تاريخكم كذا نقراكم ذا اللغة أي الصيفة جن تسفاي تقرزو كتريوخو كتريوخو اتنا أدامن حيوانن حتياتهم زلمسس أملخ اتنا هنا قيقا دمسس كبلويو إذا كل السبكو آتينا عدي زيد اللقاء أفضل وقوفك بالخير وانا نقولوا قر عصم تسواتنا قنا زي تاريخنا ريونا بلوم باري أبدينا تم تشيومو بزيدو بلومو تم تشيومو دو بلوم ما يرأيكم تزبي اسقاطكم قفلوا تم تشيومو دو بلوم ها؟ كانت نجمة أي سمع أريجو كويه انت كم يمكن جمر هذه حنصير عم بحال هي أزيدوا ما يقولوا بتم 10 جمر كله بتم كان ناس خونه بس يكون طب نيجا قنا بس إيش حزبي رأيهم من كم ذكر كلهم إيش قدم كنا قروا وده 10 شوعات عمد كله سق 10 شوعات عمد دي كنان كنتر أنا زتيقنا جيجايو أنا قناي تيقنا إتها قرسمكت أتصار يمسالة إتقاش تلركو إتقاش غنا أبزي إذا مزيخونو إذا أتم كش يوم لهم إسقان وين خارق أبو تنحبه ومن تغريق أبو تبع بلو الزيت صباح نقوه قبلهم لحري 5 ساعات قش خونه أبوهم ودهم زيهم كش يوم أنت ما عرقنا يبتك كريستيان يتاني يشتريهم الديتات نأخذ كنتاكم خريبكن نجي رخصن قطع لهم صلق على قبران يركن زياتنا نحن صلق يوم بحر صلق أزقور كنو قاسين يحتقورون إذا أمك النعبي خديهم كلنا أبونا حليفنا هو وحدنا ابن باب يبلو أبصر حيفلطون نيرهم هذا نقر كصعبكم نفسهم محار بركتهم وأنا أبونا مارقوس شوعات تمسيهم بتحدى حتصيروا بحر انت طيب قوتي ستة الوقت أتأيلي أبيت بزي ما رخت مهركة كدان يكون مستوقل أولا حر أباتا خري يقولوا بمحريان بخري أنت
ብለብለ ኩታራት አመጣብኝ ጀመርክ ይሎምን አባታችን ቁሞቱ ሐጽር ካባታቶ መንበሪ ሞዩሲ ካባታቶ ማሐጽር እንተ ዘአመንኩኒ ባዕልኩም ፈትኖ ይላል ያምኑን አይ እንደሱ ከሆነስ ይለው ሸሞም እዚያው ደቁኹም ያ تفلتوهمكم أتدى أدزم قلعو تقولكن تحقوس علومي إتاخ تولدون كل إتاخ تولدون كل خن إح فين تحذك نزوخا خنا لو من معالتي تحقوسك يا حجم باري تي اكزابير أبي ذا العالم نودي أمه أبغاش تسفوم أبدا بالرجال ومصحفات أمسحين اكزاهر أبدا العالم برم تي تنسو برم اكزاهر أبدا العالم كنا من حذر تنسو برم تلي أقوان ويبعض القابل يلون ويبعض القابل يلون دسالنا سلام لكلكم معي إسلام فسك أبي زلالم للعقول انويل موسينا موت الزبوا قدام وسالم بقنات الشيطان أبطر كممصاتو لها ولدك زينو أملاكنا ودهنا يسوع كريستوس وملائكة كلها سلام كلها بسلامك انت سمايات انت باتي سراوي السمايات سيبوك ذيبرو سبحات لእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ወሰላም በምድር እግዚኦ በስምረት ከመላዋ ወመላው ሳልባዊና ለኩልና وأنصحنا كل قيم وقنات وأن تذكرك وأن تسأل بسماسك ورسينا كما نتأمها بيتأتنا فأمها قدسات ونتمتون بلو كنا نيم حفلك سبانت صليوا أنت سلام طليوا أنت سلام أنت سلام آمين ፍጽምት وفكر تعمله لبيناتكم بأمك سعادة ክርስቶስ አምላክነ ረስነ ድልዋነ ከመንታማ በበይናቴነ በአምሃ ቅድሳት بلو قف بلو قفركم كتريو قدم تقشخ نسوي منها لب بلو أبيت كريستيان اسكندرية إتي تراديشنال زبهال أنا إزياء بتروحي كوناتن إزياء بتروحي كوناتن
حجزي أسالسي تقرنا هم قرطرة مبر سلسة كوف ما ورقال زين سلسة خلاني روال دياقون أبزين نشومو أشب زين نشومو اتباعي محارق ذلو أبزين شيئا ساعتكم هايطيقومن أنا ونا يتذاركون قيمتي حجي يقد ما جس السبزية تحت دوك بليو فتقشخ ساخن كنشومو هذا اللي قد كان أباي خاتخو أبو غشي ولا تنسى لو دم سنة ولا تفولتر هزودي ما نقرب نسوم حزبي هاري بكاية ذلوها هراي تأمنوا كنا هايمانوسنا زأكل حلاف الناس كوسد زغرب كاي مخان كان قرب هراي أبوتات أديتات حجي حونا نبلا زلنا كم تبونا زبلو دحر ساعات دحر غروب دقايق دما أبونا نبلو حونا دياقون روبيل نعسرت خلت عمد أبزي بدي قلنا كل جزية زخيمة خيبلة زقل قلائيو حجر ما بسألتكم أبزي بتحلو نحنا سبخا قبائي كهنات أقل قلتي سم كلهم قال كلهم كوينا إنا كهنات يقبئيو إلنا أبقدمكم أبقدم مدهاني ألم أبقدم بوص أبونا أقربنا يو زلونا أمو كم تفقادنا فقادكم مخانو نأمن فقادنا ديو ربو دياقون أقدر مخاد يومس بفتاو كات أتوالله خزاد ذا قلقلوت أفتحدث قبرون نوركم فلتركم نتاقوال كي بلت إله لو مسيح ما صحيتين يا أول حجي نحرق بواد اليوم تحنت قدويا حوبتاتا الجوخي لهم بترحي ذو مزيون تحر إله أنا يبركون إلاتو نايتهم سباتها ينقروا كومني زلوهم يوم زلوهم قزايهم أبوي خندزيات خن نيراتهم هم زبلوها مسموتوا أوقفت يومها إمو سازر يرسرهم بالليلة بقى إمبن بلا حجي انتاي غيرهم نابروا وريدهم من حدادهم قاعدين أقربكم نحنتي حزوما خيدهم توم شما قلتات كدون نبوا قال كحينا خلنا لمو كاب قايل المرعن أحدينا مو أجل ما وإذا نسخن وبو تصدموا لها وعلك قش زشيم به قش زشيم سب بعدم هزان بتمهرتي مهور امبر دخم كون يبلون بتوساخ نايكهن سراح ملوء جزيز سراح امبر مسكال سراح دريب كاز سراح يكونن سرعة تمكات زفصم نسوئيو نزمر عو سرعة تغليل زقبر اللهم نسوئيو نزحممو زطيقهم صلت كنديل الناس اللي محرات كافت عريز اللي من اللهم نسوئيو نتقاقيو تسفان زقرص كلهم نام نسحام ليسو نسحاهم سمعو سرت حاتيات صليو
مسروحو سماوي أبونا زتعرقنا نسو إيو بيتساب كونو سبات كبأسو خلو زعرقهم نسو إيو إذن كالئ سرحات حاجاي بهارور رهاتو كابرسو نابكسادو إنا وحاجة كرامتي ببرد بزنام جبب كردد النابلة نتحادى كابتحادى كيبلس كيف لا يكسر زلوا نسئيو عدما سلازبلنا يو هزان ولا انت التمهارا هزان نؤس سلازغنة حلافنت اي سمعونيو ناي لا ودوسيا قبائي أبحقو عنك عصر تحدي كأشيز الشيام عدميو 3 عامات يكون ولا بزخنا يكون بوقو انت غنى ويتانان مدحنينان يسوس كريستوس زتت أمكان ممهار زجمران أب 3 عامات عدميو إلو يأزز بتوسخها اتوم كقلقلهم زلوهم هزبي إزي أقلقلوت زي نعسر 3 عامات فرقان كمرصوا اتمسهم كقلقلوا زلوهم أقششتي كم خا بعلت بيتو سلات شمات تقاومو زي باللوم كونو قبو إيو بدي كنا كقلقل كلا كنابن هو كتنيان انت دعانيرو كأش مسكونا خس الرخ محايش إيولكا تسفى مقبار كنتو كخون يخل إيو كاب كالي زشي يومو نزشمات زي اتزمدي فتاوية يشيوم مؤلكا كالئ بقوع النهالوه نتزمدكا فتاويخا كم زشيام مقبار اتبحاسوت اي تمسكر ززعات 10 زبالة أملاخ زحتى اللعلت سلزلا كلنا نتأنكاك اتغشي زشيام ساب كم تحقي بيتا كريستيان دي كنا مشامون زي مشامون يفلت زي تشامن تنيرو انت خوينو قنا أنا قنستيس نفك دياقوان يشيام مو نصب حيث غاء ناي دياقوان لبس لبيسو اتمعتقيو عب كسادو غيرو عب قدمي آفزيان دو يبل قصونا مبراق بقدم زي قنا نام منبر عبيلو سجيدو كم خاء ناب اقرت أبوني سجد بدحرزي ناكوتو لقوار سنات صلاة عطانني بحال اتصالات بمقصال وأملاخنا ويتا سراويت نابزا أقل قلت زيئة زسعو عنا لبن كلالتن زمرمر وقويتانان كم تعبي محرد كاسم عنا حتياتنا دمسيس كاسرينا كابرس حاسقان نفسن نحاتياتنا كم تكبتنو كابتا أملاخا وحيلخا ملعنا بحدو الدخان منفس قدسن سأقا هابنا نزع عباي مستير كينات نمقلقال بقعات غيركا حيلها بكانا زحلف جيغانان حاتياتنا نقريلكا نزمسكا كم مسرح كنعقب حيلها بنا لبونان هبنا اتي كون زقبؤو كنزاربن كنسرحن نزي نام عرقك قسنا تسويعو اب قدميخا دو الى زلو باريخا سماوي هي ابكهبو بوء ملأيو نسخان سهن بعال عبي محرتن إخا نخلهم ظلمونخا لك هايلو وسلطان مثل مسحادة ودخا قدوس منفس كان نزل عالم آمين أقتل لقواري سنيات العالي لأግዚአብሔር ባህሪ أبو لأجزنا وبلاكنا ودانا يسوع كريستوس اسم سورنا وردنا وقبنا وأقربنا وتوقفنا حبيو سمايسنا وأسرعنا وأبصانا سألون كما يقبلنا بذاتي لا تقدر كله هذه وكله هذا زيك يا بير اسم سور كنا وردعي كنا عقب كنا وأقرب كنا وتوقف كنا حبيو سمايسنا وأسرعنا كنا سكذاتي سعد آمين وقويتانا نابزا معارك قدسنا خاتو من يشمكات شمكات ذلك حلو شمدالي
ዮሐንስ ጽቡጌርካ ማሉስ ነገር ትምህርት ዮሐንስ አብታዕድ ፍትወይ ኩሎ ሌሊት አይ በዓሉ ኽጥዮ ቆይለ ገርያ ጽቡጌርካ ዮሐንስ ግን ወልደ ነጎድጓድ ኢኻ ትወንጌላዊ ኢኻ እምበሪ ብዙሓት ኣለውና ክትፈልጥ ማለት እዎ ጎይታና ናብዛ ማዕርገ ቅድስና ከኣቱ ብሓቂ ዝዓቀበ ግበሮ ስለቲ ንሰብ ዘለካ ፍቕሪ ክትብል ቅዱስ መንፈስካ ንምቕባል ብቁዕ ጌርካ በቲ ቅዱስ መንፈስካ ምልኣዮ ከም ንኸካ ኣብ ቅድሚ ዕንትኻ ምሕረት ረኺቡ ብትግሃትን ትሕትናን መቕደስካ ከገልግል ምሕረትን ርህራሄን ናትካ እየን ካባኻ ኸ እየን ዝወሃባ ወእግዚአብሔር ክብርናኻ ይግባእ ወቦን ወድን መንፈስ ቅዱስን ሕጅን ዘለዓለም ወኩሉ ብቓልካ ኩሉ ዝፈጠርካ ኣብ ኢድካ ኸኣ ንኩሉ ዝሓዝካ ጎይታና እግዚኣብሔር ካብ ቤተ ክርስቲያኑ ቆላሕታኡ ዘየረሓቐ ዘወትር ሓላዊኣ ዝኾነ በቶም ዝመረፅዎ ተሓርዩ ናብ ማዕርገ ቅስና ቀሪቡ ዘሎ ባርያኻ ዮሐንስ ተመልከት ካብ መንፈስ ቅዱስ ጸጋን ጥበብን ጥብዓትን ምልኣዮ ብንጹህ ልቡ ሕዝብኻ ከገልግል ንባርያኻ ሙሴ ነቶም ድሓር ባዕልኻ ጸጋ መንፈስ ቅዱስ መላእኻዮም ሽማግለታት ምረፅ ኢልካ ዝኣዘዝካዮ እዚ መንፈስ ቅዱስ እዚ ከዓ ካባኻ ዝሰረፀ እምበር ዘይተፈጠረ እዩ ኣቦቐሽ ኣክኒ ዲያቆን ኮንካ በል እዚ እታ ናይ ዲያቆን ወጎይታ ስምዓናን ልምነካ ኣለና እቲ ዝሃብካና ሃብቲ መንፈስ ቅዱስካ ዘወትር ክነብር ንገብርኻ ዮሐንስ መንፈስ ጥበብ ምልኣዮ ሃብተ ፈውሲ ድውያን ሃቦ ህዝብኻ ብቓልካ ዝምግበሉ ጥበብ ክእለት ትግሃት ንጽህና ልቢ ሂብካ ብሓቂ ክህን ኮይኑ ንምግልጋል ብቁዕ ግበሮ እቶም ዘገልግሎምን ናብኡ ዝቐርቡ ኩሎምን ከዓ ዝሰምዓ ኣዛን ዘሰውዕ ለዕምሮ ሂብካ ብኻልእ ልደት ጥምቀት ከም ዝውለዱ ግበሮም ንዓይ ከዓ ካብ ኩሉ ሓጢኣተይ ኣንጽሃኒ ብደም ወድኻ ጐይታናን ኣምላኽናን ኢየሱስ ክርስቶስ ክሳብ ላምጽእኹ እታ ብቕዖስ ኣላቲ እወ ኣዳሎ ንኡ ይኮን ነቲኣቶም እሱስ ኣኽልዎ ናባና ናብ ኣገልግሎትና እንቁልሕ በል ወጎይታና ካብ ኩሉ ርስሓት ኣንጽሃና ካብ ሰማይ ጸጋኻ ለኣኽ ናብ ገብርኻ ዮሐንስ እዚ ብዘይ ጽልሁት ክህነትካ ከገልግል ምስቶም ቀደም በገልግሎቶም ዝሓጐሱኻ ኩላቶም ብምሕረትካ ክዕወት ምሕረት ብዘይ ናትካ ፍቓድ ኣይትርከብን እያ ካብ ኩሉ ፍጥረት ክብርን ስግደትን ንኣኻ ይግባእ ወአብን ወልድን መንፈስ ቅዱስን ዘወትር ዘለዓለም ኣሜን ኣብናይ ብኢደ የሸሙ ናባይ ኣብ ሓወይ ተወቃ ዘለኹ ኣገልግሎት ቀሊል ኣይኮነን
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዮሐንስ አብና ኤርትራ ኦርቶዶክስ ቤተ ክርስቲያን ካህን ብሩክ እግዚአብሔር አብ ኩሉ ዓለም አምላክነ አሜን። ይደልዎ ይደልዎ ክህነተ ለዮሐንስ አብና ኤርትራ ኦርቶዶክስ ቤተ ክርስቲያን ካህን ወብሩክ ወልድ ዋህድ ኢየሱስ ክርስቶስ መድኃኒነ አሜን። ይደልዎ ይደልዎ ክህነተ ለዮሐንስ ዮሐንስ አብና ኤርትራ ኦርቶዶክስ ቤተ ክርስቲያን ካህን ወብሩክ መንፈስ ቅዱስ ጰራቅሊጦስ መጽንዑ መንጽሔ ኩልነ አሜን። ይደልዎ ይደልዎ ክህነተ ዮሐንስ ወክብረ ስሉስ ቅዱስ ይደልደሉ ለአብ ወልድ መንፈስ ቅዱስ አሜን። أبدي الحال حج بلا نخال سيت وهب حدرا ايش مخري بس نبغى اشتي صابو اما صارح تقايونون وعل كان ببغى سمع ذبلك هذا اللون أنت حاو ذات وهيباتك أتيخيا زلخا مصوعتا كبرتا عبيتا نصهنا فلتا إخا نساخا كهنت قسنا إيا ناي حدش كدان مستيرات كتقلقل أباقي عقويتانا كتحلون كتقالن بقالكا التمهرو التزاربو بقبري بسرح التقلصو كم زلو كافلت أيترسع ناي حواريا مخري مبارسي نتوم عم أكلكم زلوش ماقلتات أنا مشا ماقلتهم بسقاي كريستوس دما مسكاري أبتي دحارك قلت زلوه كبرون تماقالي إيمو أمعدهم اللهو نتمساخاتكم زلو مقواسي أملاخ قواسيوه بفتاو كم فقاد أملاخ مبر بقدي أيكونن بتحقواس مبر من تخنتو ربحان ون أيكونن نتمقواسي أرأي أنكم امبر أبتن محبرات أبيات كريستيانات كم قويتو تايتخنو يتحلق أقواسوت مستقل صدما زي يصملو أخلي الكبري كتقبليهم امباركس إذا تقبلك أيام مكليت أربحية بأمنات إيا توهبتك زلامو ناتي قبرهر منت واقع تقبل بدحراي معالتي كم تادكا إن أكبت اتحاقفن كتطبون معبيت عدي نوت هزبي إن أكبكا قال أملاخ سسي مقبو نسخان سمعتخان من تختلحنو بسلام እግዚአብሔር كيد وفر نابس رحخا أملاخ مساخا يخون آمين ዮሐንስ ንሳ መንፈስ ቅዱስ ኣብ ምድሪ ዝኣሰርካዮ ሰማይ እሱር ክኸውን ኣብ ምድሪ ፈትሓዮ ሰማይ ፍትሕ ክኸውን
ዮሐንስ ኣብ ምድሪ ዝኣሰርካዮ እሱር ኣብ ሰማይ እሱር ክኸውን ኣብ ምድሪ ፈትሓዮ ፍትሕ ክኸውን መንፈስ ቅዱስ ተቐበል ዮሐንስ ኣብ ምድሪ ዝኣሰርካዮ ኣብ ሰማይ እሱር ኣብ ምድሪ ፈትሓ ኣብ ሰማይ ፍትሕ ክኸውን መንፈስ ቅዱስ ተቐበል አሜን በሉ ተክህኖ ለዮሐንስ እዛ መስቀል እዚኣ ቤተክርስቲያና ዝሃበህካ ንህዝቢ ክትባርከላ ኢኻ ብኣይ ማዕርግ ኣቡን ክትረክብ ናዕበዚ ይኹን በዚ ክስእሎ ኣቡን ዝገብር ከሎ ነቲ ምስ ኣቡን ኣይትገብራን ኢኻ ነቲ ህዝቢ ክትባርኻ በል መንገዲ ትገብሩንኹም ናይ ቤተ ክርስቲያን ስእሊ መልሓሊ ሃለኹም ሰኣሉዋ ሕጂ ናብዚኦም ከዓ ክንከይድና ሕጂ ኣብቲ ቅዳሴ ተንብብኻ ንዑ ቆልዑ ንዑ በሉ ስኻትኩም ቶም ኣናጉንስቲስ ኣናጉንስቲስ ትኾኑ ንዑ ገጽኩም ኮፍ እሞበሉ ክትርእዩኹም እንድሕር ደው ኢልኩም እቶም ድሕሪ ዘለዉ ይከውንን እዩ እቶም ጎራሓት ማብቲ ወፂኦም ኣለዉ ላዕሊ ይደልዎ ክብሉ ኢና ተስኢና እዮም ንሕና ኢና ዶ እዋ ንሕና ኢና ድሓረ ይደልዎ ክትብሉ ኢና ተስኢና ድሕር ዘይደኺምኩም ኮፍ ክብል ኣየ ቆልዑ ኣናጉንስጢስ ማለት ግእዝ ኣይኮነን ግሪኽ እዩ ዘይፈልጥዎ ኣብ ዜማውን ነዚሞ ነርናን ኣይነገሩናን ኣንባቢ ንእሽቶ ይኮነን ቅዱስ እንጦንዮስ ኣየንብብን እዩ ነይሩ ኣቡን ኣይኮነን ዘንበበ ሽዑ መዓልቲ ኣናጉንስጢስ ከሎ ካልእ ኣየንብብን እዩ ልቡ ምስ ሃረሞ በቲ ቃለ እግዚኣብሔር ብኡ ገይሩ ኸይዱ በረኻ እንጦንዮስ ዝፀሓፎ ፅሑፍ የብልናን ስልኡ እተፃሕፈ ግን ካብ ትመክሩ እዩ ዘለና ድሓር ንስኻትኩም ክትንብቡ ንፍቀ ዲያቆን እዚኦም ንፍቂ እዮም እዎ ፅቡቕ ንፍቂ ማለት ናፈቀ ተጠራጠረ ይኮነን ፍርቂ ማለት እዩ ሓጋዚ ነቲ ዲያቆን እዩ ነቲ ፅዋዕ ፃሕሊ ክትሕዝዎ ትኽእሉ ኢኹም እቲ ዘረባ ክትብልዎ ትኽእሉ ኢኹም ኣይተቕርቡን ኢኹም እቲ ዘረባ ዲያቆን ተዘይሎ ተንስኡ ክትብሉ ኢኹም ግን ዘቁርብ እቲ ዲያቆን እዩ ሕጂ ንሕና ዲያቆን ስለ ዘይብልና ንስኻትኩም እቲ ዘረባ ግን ኩሉ ክትብልዎ ኢኹም በሉ እምበኣረ ከንብብ የኽስታይ እሺ ካብ ርስሓት ስጋን ነብስን አንጽሐና በአምላኽነትካ ኃይሊ ደበና ኃጢአትና ከም ትኪ አጥፊኻ በትንካ በአምላኽነትካ ኃይሊ ብጸጋ ዋሕድ ወድኻ ብቅዱስ መንፈስካ ስራሕ ንአገልግሎት ምስጢረ ክህነትካ አምላኻዊት ብቑዓት ግበረና
نبقى حتيات كم صنبار صورنا حلونا ناب حتيات كم تاو صورك ناب قدس مسواخا قريبنا خنا قل أمرو هابنا آمين صدق منفس قدس أبلعلو كحدر كلكم لمنو كلنا خاوو قويتا محرنا نبر وقيتا محرنا وقويتا سلتي ذلوكا فقر سو كتبل نذا معارق نفكري كنا زبق عقبرهم سمو هبلن يوحنس عرف كنت هبكان يعني الله ثلاثة أيام تا يوحنس حمر هاي صحافة الصغات كون شوكات بلوه ساميل زبهلي ساموئيل لنا نبل صنح أريان زي أبيل دي خازي أمين له إذا يحمر هاي أرح نقبر تخا يوحنس سامويل يوحنس ساموئيل أبيل محرس رهرايين ناتكاين ناخا مسواهد ودخا محيو منفس قدس كبرن سجداتن يقبا لو من ذا العالم أبين آمين وخلو زحسكا قويتاناك زي أبير أبتناي كبري دنكوان كمقدس نتنواي قدسات كحلو زلاءكا حجخا و نقصنا بزوم زقربوم مسكرنت نفقد كنا نخشي يومو أما أخرهم دو إلهم نزلوا قبرخا يوحنس ساموئيل أبيل كاب قدس منفس كامل أيوم نواي قدسات كا كدهسسو أف مقدس كا دو إلهم ناي بيت صلوت كمبرحتي خبره كمتا فريا بجزيات قرب باريا أقبرتها خافرت صقان بركة كفريو أبيت كريستيان كانوا نزلوا نخل ذا العالم أمين وقويتا نفتل أخو خان أقر قلوت كان تمركت كاب كل دنس رصحات حاتيات أنصحنا أبلعلي قبر أكبر تخايو هالنس ساموئيل أبيل سقا أحذر نزام عارقا نفقد كنا بقوعات كخونو أبكن مخا مسوم كاب قدم جميروم بتلقى حقوس خاص أمبروم محرتنا تكأيا وأبن ولد المنفس قدسن كاب كله فطور كبرنا سجلاتنا أخا يقبى أملاخ أمين لب بولو عن توابي ليزباركو دياقون كشن أنا تشكم يذله بإيديو إزي أقل قلوث مأتوي ينبري تعبيد يقولنا صباح نقو خاتوه مستمر حوا بسم آب وولد ومنفس قدوس آل أملاخ يوحنس أنا نفقد يكون أبناء إرترا أرثوذكس بيت كريستيان بروك እግዚአብሔር አብ هذه كل عالم أملاكنا آمين يدلو فداقون يوحنس نفقد يكون أبناء إرترا أرثوذكس بيت كريستيان وبروك ولد واحد يسوع كريستوس مدانينا آمين يدلو
ይደልዎ ንዲያቆን ዮሐንስ ዮሐንስ ንፍቅ ዲያቆን አብና ኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዕ አሜን። ይደልዎ ይደልዎ ንፍቀ ዲያቆን ዮሐንስ ሳሙኤል በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሳሙኤል ንፍቅ ዲያቆን አብና ኤርትራ ኦርቶዶክስ ቤተ ክርስቲያን ወብሩክ እግዚአብሔር አብ ኀዜ ኩሉ ዓለም አምላክ። ይደልዎ ይደልዎ ንዲያቆን ለሳሙኤል አብና ኤርትራ ኦርቶዶክስ ቤተ ክርስቲያን ይደልዎ ንፍቀ ዲያቆን ለሳሙኤል ንፍቅ ዲያቆን አብና ኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ አሜን። ይደልዎ ንፍቀ ዲያቆን ለአብየል አብ ወወልድ ወመንፈስ ቅዱስ አሐዱ አምላክ አብየል ንፍቅ ዲያቆን አብና ኤርትራ ኦርቶዶክስ ቤተ ክርስቲያን ብሩክ እግዚአብሔር አኀዜ ኩሉ ዓለም አምላክ። ይደልዎ ንፍቀ አብየል ንፍቀ ዲያቆን አብና ኤርትራ ኦርቶዶክስ ቤተ ክርስቲያን ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ አሜን። ይደልዎ ንዲያቆን አብየል ንፍቅ ዲያቆን አብና ኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ አሜን። ይደልዎ ንፍቀ ዲያቆን ለአብየል እዚኦም ኩሎም አንበብቲ በልስሞም ሃበኒ ሆሄያት ሓለዉ حراي يافيت ፅናሕ ኣብርሃም ናሖም أبديهم ናሖም ሓመሩሃይ ዝኾኑ أرى ልናሕም ማለት ብዕብራይስቲ ምፅንናዕ ማለት እዩ። رياض حانا እስቲ ፅናሕ እሞ رياض حانا ሕራይ እዚ ከ روبيل ሮቤል ዋዞምሎ ብዙሓት እሺ ملكياس مكياس ተክለ ሃይማኖት ሕረ مكياس እዚ ምልክያስ እዚ ኩሎም ምክያስ እዮም። لا لا زي ملكياس ምልክያስ ምክያስ ፍጹም كبرم ክብሮም ተወልደ أبي أبي ዓብይ أبي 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 اللي هنبلا ዓብይ እንድዩ እዚ እንድዩ ዓብይ ዝኾን ዘሎ ዓብይ
أبيل والآن سورافيل إسحاق آبيل يعقوب كل شيء الشيء يحدقوا واي زيقوا يحدقوا زيقوا هره أبيل هو تولد هذا ديا خنقيرينا ديا مثل كيف من الكيف عبيد يوسف أبي روبين هذا عبيدة هو أبي خول الله زين انت ما حد أبي انت أمد مسكل يا ذي أمد مسكل نحن اللهم أبي ما قران ما رجع هو ما أين أيز خول هراي أمد مسكل يا شو مدح الراي بل نبدي ملك شو ما أقول لك خلنا أدمينا أيهبكم آمين 9 حدا قال لي لا يكون كلهم زي أنا برلك سايق بلا عربي سلسته شو أمد مسكل لي وتم بعد ما تقدموا وصلوا كما تكون كم يوم قبل إحرام سلسته قبروه نو behind them نزل يدخلوا له بدي حريت سلسته كنوا يتسنوا حتى ايش اللي متى سلسته بقولوا نعم هاي كل سلسته ايش قوموا كما قال السلاية الشمس بيوم سايمة أرح السلاية هاي لحن أكثر السيدنا نفكر يكون أنا أكون استساء أنا كنت هو صاخر لكم شيء بدل يكون في الذرة ابتدي كم وصيت بدينا ويجيبها والرأي قلعوا احنا نديكم كنت ادي خاتكم انت ورقه سيدن ودي أيسمع ذربان تركم أي تنبوونكم نمنك تنبوون ودي ركب قدم مسدخنا أبي سيكولوجي خنمهر بتود تقلع حصان مجمر يا الرخابو دكتور يكون دكتور قولوا دخل لا يفلون الدقيقة ادخاتكم قل وكزارب علني مقاس كحذية ناخي مقاس كحذية انت لا go ahead لأن هناك في الدعاء قل قومي يقولون أنا أفأوي أرأيكم صبغوا من تاي ثم نايجريخ فلاسفات جزينا ورومان نا إنجليز دايانو خا ويجيمز قولون خبرة سنبري ناتو ما يكون غير خبر ها عشان معكم الناس إنجليزينا قولنا كسرهم إنجليزينا تزاربون كروك سرهم نعم ما يكرفون ما الناس أرخوا قال إنجليزية بتزارب Really? So we are neighbor. I didn't know that. Wow. Listen. Reader, the Greek word means ognostos, it is a reader. A reader in the West, it has a value. It has a credit. But I want you to read.
no matter in what language. I myself, it happened to read several languages. I'm not asking you several. The language you read, you have to read it properly. First, you read for yourself and understand it. After you understand that, I want you to follow what are you reading. You will read it? زين أنا أقول السر ويفتحن ورقة مصحف تغنى رأيه. Now then, I want you, the priest, I bless him with the hand. That's what they called it, hand over. Diakon, we bless him with the hand. Someone, the man ordained me, he blessed me with the hand, not with the, but you, and those are sub-deacon, and then the young psalter, we bless you with a cross. So then I know, and then I have to ordain you in English, because you don't understand me. So I want you to be first with mama, and then with daddy. And then with your order, brother, respect, or sister, respect them. Your younger brother or sister, love them. That it is. Because you are going to read. You are going to read the epistle of St. Paul, the epistle of James, the epistle of St. Peter and John. And then we have one chapter, Jude. Well, if you want, you can read the book of Revelation, but you can't understand that. Read what you can understand. اللي كما زمر الله أي راهم بإنجليزية قبهم خيله الله دحان ياس الله يلا دحان رأس لي كما زمر زي الرئيس اللي يكون أنا يستزبلوه رأي البيح والرأي كل شيء طريقة زي اللي كان يكون ذبلوه إذا له مزمران كفتهم حجي أنا أقول this. So then you can't understand Tigrinya, but if I can't cut your hair, you can understand me. Okay. حبتا خد حبتا I come over, please. You can. What's your name? Abel. Huh? Abel. Huh? Abel. Abel. يلا بالحلنا نجمره ولا نسكه ايه هره تمام بيتي يومي السلاح بقول جمرونا Abel. Come. In the name of the Father, the Son, the Holy Spirit, one God. Ave, reader in our Ultra Orthodox Church. Blessed be God the Father Almighty. Amen. Amen. Our Ultra Orthodox Christian reader, blessed be God did not. The Father, yeah. Blessed be His begotten Son, our Lord Jesus Christ. Amen. Reader in our Ursula
Church, blessed be the Holy Spirit, Paraclete, Amen. In the name of the Father, the Son, the Holy Spirit, one God. Abel, reader in our Earthra, blessed be God the Father, Amen. Reader in our Orthodox Christian, blessed be God and Son, our Lord, Amen. Reader in our Orthodox Christian, blessed be the Holy Paracletos, Amen. In the name of the Father, the Son, the Holy Spirit, one God. Esyei, anagonistis reader in our Orthodox Christian. Blessed be the Father. Blessed be God the Father. Amen. Reader in our Orthodox Christian, blessed be His begotten Son, Lord Jesus Christ. Amen. Anagonistis reader in our Orthodox Christian Wobro. Manifest the Holy Spirit. Amen. In the name of the Father, the Son, the Holy Spirit, one God. Yafet. Reader in our Ultra Orthodox Christian, blessed be God the Father. Amen. Yafet, reader in our Orthodox, Ultra Orthodox Christian, blessed be His begotten Son, Jesus Christ, our Lord. Amen. Yafet. Anagonistis in our Ultra Orthodox Christian,
Blessed be the Holy Spirit, the Paracleton. Amen. In the name of the Father, the Son, the Holy Spirit, one God, Nahum. Reader in our Ersera Orthodox Beta Christian, blessed be God the Father. Amen. Reader in our Ultra Orthodox Beta Christian, blessed be the God the Father, Amen. The Son, Amen. Reader in our Orthodox Ultra Church, blessed be the Holy Spirit, the Paraclete. Amen. Robel. In the name of the Father, the Son, the Holy Spirit, one God. Robert, reader in our Orthodox, Eritrean Orthodox Church, blessed be God the Father. Amen. Robel. Reader in our Eritrean Orthodox Church, blessed be His Son, beloved Son, Jesus Christ, our Lord. Amen. Robert, reader in our Eritrean Orthodox Church, blessed be His the Holy Spirit, Paracleton. Amen. Milkias. Oh, Milkias. In the name of the Father, the Son, the Holy Spirit, one God. Milkias. Reader in our Eritrean Orthodox Church, blessed be God the Father. Amen. Reader in our Eritrean Orthodox Church, blessed be His begotten Son, Jesus Christ, our Lord. Amen. Reader in our Eritrean Orthodox Church,
Blessed be the Holy Spirit, the Paracleton. Amen. God bless you. ይደልዎ አንባቢ ለሚልክያስ مكياس نتمش مكياس In the name of the Father, the Son, the Holy Spirit, one God, Mikias, reader in our Eritrean Orthodox, blessed be God the Father. Amen. ይደልዎ አንባቢ ለሚልክያስ Yes, reader in our Eritrean Orthodox Church, blessed be the Son, our Lord Jesus Christ. Amen. ይደልዎ ይደልዎ አንባቢ ለሚልክያስ Yes, reader in our Eritrean Orthodox Church, blessed be the Holy Spirit, the Paracleton. Amen. ይደልዎ ይደልዎ አንባቢ ለሚልክያስ كبرون كبرون يمين Hebron. اوكي What does it mean? Hebron. How do you spell this in English? K. C-H or K? K. Hebron. Do you prefer 1 cent name? Do you have in mind any cent you want? Because this is a city name, not human name. Hebron. what do you prefer Do you want any cent you want it? Do you want angel or cent, whatever? Huh? No, I'm not pushing it. Just proposing. No. What angel, apostle, prophet, what you want? You say. which one is your favorite If you want to help you, yes. Favorite. You have you say. you don't have anything do you know any prophet any angel سقطكم بداية قدنا تعرفهم زي ما صاحوا. alright مايكل ليلو Huh? مايكل قبل مايكل No, he has to tell. You want that? مايكل ليلو Michael? Okay. اسم كريستنا مسح خلفه. اوكي سم كريستنو تخلى مسكل تخلى مسكر؟ In the name of the Father, the Son, the Holy Spirit, one God, Amen. تخلى مسكر. Reader in our Lord, Amen. ይደልዎ ይደልዎ አንባቢ ለተክለ መስቀል reader in our Eritrean Orthodox Church, blessed be the Holy Spirit, the Paracleton. Amen. I love you. ይደልዎ አንባቢ ለተክለ መስቀል ابيل اوكي عمد مسكل عمد مسكل عمد مسكل In the name of the Father, the Son, the Holy Spirit, one God.
عمد مسكر reader in our Eritrean Orthodox Church, God the Father, Amen. Reader in our Eritrean Orthodox Church, blessed be his begotten Son, our Lord Jesus Christ. Amen. Masker reader in our Eritrean Orthodox Church, blessed be his begotten Holy Spirit Paracleton. Amen. Surafiel. In the name of the Father, the Son, the Holy Spirit, one God. Amen. Seraphim, reader in our Eritrean Orthodox Church, blessed be God the Father. Amen. Seraphim, reader in our Eritrean Orthodox Church, blessed be his begotten Son, our Lord Jesus Christ. Amen. Reader in our Eritrean Orthodox Church, blessed be Holy Spirit, Paracleton. Amen. نقولكم قدم بيت كريستيان እንኳን እግዚአብሔር ሓገዛን ንበል ከይነኣሰ ዝዓቢ ርየ ይፈልጥን እየ ሓደ ነገር ክጅመር ከሎ እሸግር እዩ ምስ ተጀመረ ምሕላው እውን ኣሸጋሪ ግን ምሕላው ስለዚ ቤተ ክርስቲያን ደቃ ወሊዳ ድማ ከገልግልዋ ንምርኣያ ዓብይ ነገር እዩ ወለዲ እቲ ድኻምኩም ንፋስ ኣይወሰዶን ጽባሕ ንጎዞም ደቅኹም ከዓ ናይ ዩኒቨርሲቲ ፕሮፌሰራት ክኾኑ እዮም ናብ ኣነ ዘለኹ ማዕርግ ዝኣትውን ክነብሩ ይኽእሉ እዮም እቲ ነገር ክስታይ ኣይኮነ እቲ ነገር ኣቦታትና እንታይ ይብሉ ደው ዝበልክን ኮፍ በላ ሰብ ብድሕረኽን ዘሎ ክርኢ እወ ኣቦታትና እንታይ ይብሉ ኣነ ረሳዕ ይመስል እምበር ሕማቕ ጣዕዋ ንዓመታ ወርቂ ጽቡቕ ጨርቂ ነጭ ሃሪ ንዓመታ ጨርቂ ይብልዎ ሕጂ ክላ እዚኣ እንታይ ይባል ቆልዓ ከሎ كلنا قوم لعبنا حمد الناطحنا دماغا عاصم امتينا نتما مسواقع قصري غيرنا ان ابغرنا ناغبرنا لحر انتي بحال نحاد قول عدي وتطوعوا غغز اخون كيلو حوا اغواغد نبلا بهليو كنو طين خيلنا أجيزهم قلعوا سب نؤسوا قربت برحسي لما بوتات
نقول يوم صباح عابية أبيزن تمهر قلوه قدم باقي لمرح نيره كابو ود مقابو خينه كابو نحرسكو أجي بأب نجندا عن أبوال رجولين نفسه محرم رد أخفتو جندا خيد تخلايمانو تقدسه كابول نفس راح يكمل السنبات السو بطبقات نقبرون لنا عدت تخد أنا حد راي كأنني تتولد كل عادي أنا بيزين لعبه شو مون تعمد أبيزيني حجي انتاني قبرتي تم غشتي نفس قوده ويسدنا تنسايخ قوم كله بفلاي أنا حضور يكون كنا بعد حضور يكون يتقمط كل خمدينا نبذين بدي كنا نقصد عليه أبدي دوبة تم حصرتي بقدمي تقولون مساعدكم العلو والقرب حمد درية أول حجيخ السؤال اليوم تسأل حدا ذولو بناي بيت تغسيان يسأل قال إقل نن عقريتكم بيت تغسيان تفقدات لكم بر أنا يفقدني بتناي بيت تغسيان سين من تاي ريئة كي تقون تخاوكو أي تغرنها تقون تيه سوي لهم الساي قبروه قالوا حرق نعوتهم ما اشتغاتهم ركضوا بالتغسيان تباشرون إمتى ثم ركضوا بالتغسيان اشتنعوا حلفتهم دقوهم يوم أنا وين يقدروا كليا أي غرت هذا قاعد أي تحميوني نمنتاي كان زاي ولا نمبري تطو كبر بزحي كأنني واحد وحده تطو إليه كاب 8 عامد اندحر يتنقق جميره يتقال قن أستنا ذي تتصاوت نامبر وعشتون تتصاوت نيرنان أستقن أين تتصاوت نيرنان أبغى تسفو ما بينه تحر مستسألوا عن السمس ما صاخ نقرأ نحل العالم حجي كنا لا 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 ويقولوا are going to clip بل سألها آية نعم رقيت دق خاكم نعم دق خاكم نعم رقيتها فما هذه البركة نعم أبدي غاتقون مسانا نعنا باب أبوش تسفو من عاصخ الصحاب كي تدخل كل الناس كوف كثورون تدخلها السخانة على العلوس مسانا ايش بلو سلام مسكون عسخ الحر لا ايش لو حنقدر خل كل النايو ماشي عصرت أشخت قطعة بلو نعم كرب كرب نعم بلو ايه هرقل لازمان بلو بلنا عباشي مسانا تو كلهم قاتوا يوم بتيدوا كل يوم إليك حسابي أيه من ذاي تاخذ اقسام صفر تاينا المنقصيت تم بدي يكون تم ديقونه
أكوتيت قربان ذأبوين هواريات بركتهم يحلوا مثل كلنا سمايان وأنباب العالم عالم እግዚአብሔር ምስለ ኩልክሙ ምስለ መንፈስ አይኩትዎ ለአምላክነ አልባቤክሙ እግዚአብሔር አምላኽና ዘሎ በረከት ረድኤት ሰላም ይለኣኸልና ኣብ ምድሪ ዘሎ ባእስን ቆዮቋን ፅልእን የርሕቐልና ነፍሳተ ሙታንና ይምሓረልና ሕያዋንና ይቀበልና ንደቅና ነቶም ዝነኣሱ ጸጋ መንፈስ ቅዱስ ይሕብየልና ነቶም መንእሰያት ኣእምሮ ሃበልና ንሽማግለታት ብርትዓት ኣቡነ ዘበሰማያት ንበል አላህ አድነን ናኩተከ እግዚኦ በፍቁር ወልድከ እግዚእነ ኢየሱስ ዘበድሃሪ ሞኤል ፈኖከ ለነ ወልደከ መድነ ወመቤዝ ወመልአከ ምክርከ ዝቃል እንተ እምኔከ ውእቱ ወቦቱ ኩሎ ገበርከ በፈቃድከ እሺ እሺ ብፁዕ አይባል በእንተ ሊቀ ጳጳስ በዚህ ማን ይኸው ወንተ ኩሎሙ ቅዱሳን ድገሞ ንረስኻ እቲ ጸሎቱ ብራቸ ድገሞ ኣስኻትኩም ድጋም መሃሮሙ እግዚኦ ተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎም ህዝበ ክርስቲያን ለእሉኒ ወለኩሎሙ አይርህ ነፍሶም ወተሳሃሎሙ ዘፈኖከም ሰማይ ወልደከ ሥጋ ኮነ ወልድከ ተአውቀ መንፈስ ቅዱስ ለትነብሩ ተንስኡ ለከ ለዘይቀውሙ ቅድመከ እልፍ አእላፋት ወለትውልደ አእላፋት ቅዱሳን መላእክት ወሊቃነ መላእክት ወክቡራን እንስሳ ከእለ ስድስቱ ክነፊዮሙ ውስተ ጽባሕ ነጽሩ በክልኤ ክነፊዮሙ ይከድኑ ገጾም በክልኤ ክነፊዮሙ በክልኤ ክነፊዮሙ ይከድኑ ገጾም በክልኤ ክነፊዮሙ እግሮሙ በክልኤ ክነፊዮሙ ይሰሩ እምፅን ወዝካ አጽናፈ ዓለም ወዘልፈንከ ኩሎሙ ከመ ኪያከ ይቀድሱ ወይወድሱ ምስለ ኩሎሙ እለ ይቀድሱከ ወይወድሱከ አዲ ተወከፍ ዘዚአነሂ ቅዳሴ ለዘ ንብለከ ቅዱስ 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 እግዚአብሔር ጸባዖት ፍጹም ቅዱስ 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 እግዚአብሔር ጸባዖት ፍጹም
ሰማያት ወምድረ ቅድሳተ ስብሐቲከ አማን መልአ ስብሐተ ወምድረ ስብሐተ ወምድረ ቅድሳተ ስብሐቲከ በእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ቅዱስ ወልድከ መጻ ወእምድንግል ተወልደ ከመፈቃድከ ይፌጽም ወሕዝበ ለከ ይግበር ተዘከረን ተዘከረን እግዚኦ ሊቅነ ተዘከረን እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘያማን እንተ ሀሎከ ቢበጽ መስቀል ቅዱስ ሰብሐ ደዊሁ ለሕማም ሐሜሞ ከመ ሕሙማን ያድኅን ለተወከሉ በላዕሌሁ ዘተውህበ ፈቃዱ ለሕማም ከመ ሞተ ይሳሮ ማኅደረ ሰይጣን ይብትክ ወይክድ ኪዮለ እደዊክሙ ቀሳውስት በይእቲ ሌሊት እንተ ባቲ አመ ያገብዎ ነሣ ህብሰ በእደዊሁ ቅዱሳት ወብፁዓት እለ እንበለ ነውር ናምን ከመ ዝንቱ ውእቱ አማን ናምን አልቃኢደ ወሰማይ ሀቤከ በአቡሁ አይኮተ ባረከ ወፈተተ ወሃቦሙ ለእልያሁ አርዳኢሁ ወይቤሎም ነሥኡ ብሉዕ ዝህብ ሥጋየ ውእቱ ለዘበእንቲአክሙ ይትፈተት ለህድገተ ኃጢአት ንሴብሐከ እግዚእነ ወአምላክነ ከመ ዝንቱ ውእቱ አማን ናምን ከማሁ ጽዋእኔ አይኩቶ ባሪኮ ወቀዲሶ ወሃቦም ለእልያሁ አርዳኢሁ ወይቤሎም ነሥኡ ስትዩ ዝጽዋ ደሜ ውእቱ ለዘበእንቲአክሙ ይትካው ለቤዛ ብዙኃን አሜን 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 ወነታምን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ አማን ናምን ወበትገብርዎ ለዝንቱ ተዝካረ ዚአየ ግበሩ ንዜኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገትከ ወዳግመ ምጽአትከ ንሴብሐከ ወነታምነከ ስለከ
አምላክነ እዜን እግዚኦን እዜከር ሞተከ ወትንሣኤከ ነተአመነከ ወናቀርብ ለከ ዘንተ ህብሰ ወዘንተ ጽዋዕ ዘነአኩተከ ወቦቱ ረሰይከ ለነ ለተላ ንቁም ቅድሜከ ወለከ ንትካህን ንስእለከ ዚዮን አስተበቋከ ከመ ትፈኑ መንፈሰ ቅዱሰ ዲበ ዝንቱ ህብስት ወላዕለ ዝጽዋዕ ይረስዮ ሥጋሁ ወደሞ ለእግዚእነ ወአምላክነ ወመድኃኒ ኢየሱስ ክርስቶስ ለዓለመ ዓለም አሜን። እግዚኦ መሐረነ እግዚኦ መሐገነ እግዚኦ ተሳሃለን በኩሉ ልብን አስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከማሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ደሚረከ ተሃቦም ለኩሎም ለእለ ይነስኡ እምኔሁ ይኩኖም ለቅዱሳት ወለምልአተ መንፈስ ቅዱስ ወለአጽንዖ ሃይማኖት ዘበአማን ከመ ኪያከ ይቀድስ ወይወድስ ወልድከ ወፍቁርከ ኢየሱስ ክርስቶስ ዘምስለ መንፈስ ቅዱስ ሀበነ ንበር በዘዚአከ መንፈስ ንበር በዘዚአከ መንፈስ ቅዱስ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመ ብከንየው ዘለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ይመጽእ ወብሩክ በስመ እግዚአብሔር በስመ እግዚአብሔር ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ቡሩከ ለይኩን ፈኑ መንፈስ ቅዱስ
ጸጋ መንፈስ ቅዱስ ላዕሌነ ዘሳሃለነ ሰላም ለኩልክሙ ምስለ መንፈስከ ወካበና አስተበቁ ዘኩሎ ይህ እግዚአብሔር አብ ለእግዚእ መድኃኒነ ኢየሱስ ክርስቶስ ከመ ይሃበነ በበረከት ንሳ ዘም ቅዱስ ምስጢር ጽናተ ለነ ይሃበነ ወኢመነህ ሙሴትነ ኢያሳ አላ ለኩሎም ተላሆም ይረሲ ለእለ ይትመጠው ንስዓተ ቅዱስ ምስጢር ዘሥጋሁ ወደሙ ለክርስቶስ ዘኩሎ ይህ እግዚአብሔር አምላክነ ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልዓነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ ምሕረትከ አምላክነ ወቆመከ አበሳነ በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ወቆመከ አበሳነ ሰራዊተ መላእክቲሁ ለመድኃኒተ ዓለም ይቀውሙ ቅድሜሁ ለመድኃኒተ ዓለም ወይከልልዎ ለመድኃኒተ ዓለም ሥጋሁ ወደሙ እግዚአብሔር ዘለዓለም ማእምር ዘህቡ ወዘገሃድ ቅድሜከ አታቱ ርእሶም ህዝበከ ወለከ አግረ ቀፈተ ልብዘ ሥጋ ርኢ ዘእምድልው ማኅደርከ ባርክ ኪያሆሙ ወኪያሆን አጽምዕ ሎሙ እዝነከ ወስምዖሙ ጸልወቶሙ አጽንን በኃይለ የማንከ ክድን ወርዳ እምህመሜ እኩይ አቃቤ ሎሙ እኩን ለሥጋነሂ ወለነፍስነሂ ወለከ ወለነሂ ወሎምሂ ርከ ዘቦቱ ለከ ምስለውን ስለ ቅዱስ መንፈስ ስብሐት ወኢዝ
ይእዜኒ ወዘልፈኒ ወለዓለመ ዓለም አሜን። ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንዜባከ ነስር ቅዱሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ወልድ መንፈስ ቅዱስ እግዚአብሔር ያሉ ምስለ ኩልክሙ ምስለ መንፈስከ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ እግዚኦ መሐረነ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ ኦ እግዚኦ አምላክነ ነጽደ ዲበ ሕዝብከ ለውስተ ንስሐ ለወተሳሎም በከመ ይሳህልከ ወበከመ ብዝኃ ምሕረትከ ደምስስ አበሳሆሙ ክድኖም ወቀቦሙ እምኩሉ እኩይ ወቤዙ ነፍሳቲሆሙ በሰላም አስጭረከ ዘቀዳሚ ምግባሮም ደምሮም ውስተ ቤተ ክርስቲያንከ ቅድስት በሞገሱ ወበምህረቱ ለዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘቦቱ ለከ ምስሎሙ ስለ ቅዱስ መንፈስ ይእዜን ወዘልፈኒ ወለዓለመ ዓለም ስጋ ቅዱስ ተሳለነ ስጋ ቅዱስ ዘበአማን ዝኡዝ ዘእግዚእነ አምላክነ ወመድኃኒነ ኢየሱስ ክርስቶስ ዘይስዋዕ ለሕይወት ወለመድኃኒት ወለስርየተ ኃጢአት ለእለ ይነሱ እምነ በአሜን ደም ክቡር በአማን ዘበአማን ዝኡዝ ዘእግዚእነ አምላክነ ወመድኃኒነ ኢየሱስ ክርስቶስ ዘይስዋዕ ለሕይወት ወለመድኃኒት ወለስርየተ ኃጢአት ለእለ ይትመጠው እምነ በአሜን እስመ ዝንቱ ሥጋሁ ወደሙ ለአማኑኤል አምላክነ ዘበአማን አነ ዘበሰበናኸ አሜን አሜን ዋዕበል ዋዕበል አሜን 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 ወእትአመን ወእትአመን እስከ ዳሃሪት እስትንፋስ እስከ ዳሃሪት እስትንፋስ በመዝንቱ ውእቱ ከመዝንቱ ውእቱ ሥጋሁ ወደሙ ለእግዚእነ ለእግዚእነ ወአምላክነ ወአምላክነ ወመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘነስኦ እምእግዝእትነ ኩልነ ዘነስኦ እምእግዝእተ ኩልነ ቅድስት ድንግል በክልኤ ማርያም ወረሰዮ አሐደ ምስለ መለኮቱ ምስለ መለኮቱ ዘእንበለ ፍልጠት ወኢ ውላጤ ወኮነ ሰማዕተ በስም ሰናይ በመዋዕለ ጲላጦስ ጴንጤናዊ ወመጠኦ በእንቲአነ ወበእንተ ሕይወተ ኩልነ አሜን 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 ወእትአመን ከመ ኢተፈልጠ መለኮቱ እምትስብእቱ ኢአሐተ ሰዓተ ወኢ ከመ ቅጽበተ ዓይን አላ መጠኦ በእንቲአነ ለሕይወት ወለመድኃኒት ወለስርየተ ኃጢአት ለእለ ይትመጠው እምኔሁ በአሚን አሜን ወእትአመን ከመዝንቱ ውእቱ ሥጋሁ ወደሙ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘሎቱ ክብር ወስግደት ወስግደት ምስለ አቡሁ ሰማያዊ ወመንፈስ ቅዱስ ማህየዊ ይእዜኒ ወዘልፈኒ ወለዓለመ ዓለም አሜን። መስተስሪ ኃጢአት ይግበረልና እግዚአብሔር ሰላም ይሃበና አምላኽ ንዓለም ኩሉ ንዓድና ኣብ ሰማያት እትነብር ኣቦና ንበል ሽምካ ይትቀደስ መንግስትኻ ትምጻእ ፍቓድካ ከምቲ ብሰማይ ከምኡ ድማ ምድሪ ናይ ዕለት እንጀራና ሎሚ ሃበና ንሕና ዝበደሉና ከም ዝሓደግናሎም በደልና ሕደገልና ካብ ክፉእ ኣድሕነና እምበር ናብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን።
وقدس دنقل مريم بنايلك ملائكة جبريل ملاك سلامتا سلام لكلهم بحساب كدنقله وسقاهون دنقله ناي قويتا سراويتنا እግዚአብሔር አደ سلامتنا أخي قبا كاب كلنا نستبرختن السخيخي ناي كرس غفرة بروخي وسقات ملاخسات كاب فتو ودخ قويتنا يذكر صوت محرت لمن لنا حتياتنا يقرأ من طولنا آمين فتحوني እግዚአብሔር يفتحكم فما غيش تقدمنا نسخاخات حدش كش مسؤول على الحرام بلو خستان قبلنا صغاتكم تقربوا صعب هي أخلنا يعني ايش በስመ አብ ወወልድ ወመንፈስ ቅዱስ ሃይማኖተ አበው ዘቅዱስ ያዕቆብ ምዕራፍ 28 ክፍል 1 ቁጽሪ 1 ስሩግ ኣብ ትበሃል ሃገር ኤጲስቆጶስ ተሸይሙ ዝነበረ ቅዱስ ያዕቆብ ብዛዕባ ልደቱን ጥንተቱን ኣብ ዝደረሶ ከም ዝበለ ወልደ እግዚአብሔር ወልድ ከም ዝመስተንክር እዩ ኣብ ማሕፀን ኣንስቲ ከለዎ ህዋሳት ፈጢሩ ንኡሳት ህፃናት በብንእሾ ኣብ ማሕፀን ዝዕቢ ፈጣሪ ህፃናት ሽክና ርእሲ ፈጢሩ ኣብ ዝፈፀመ ግዜ ዕብየቱ ዝገልጸሉ ፀጉር ርእሲ ከዓ ተፈጢሩ ምስ ተፈፀመ ንሱ ብዝፈልጦ ህዋሳት በብመልክዖም ሓደ ገይሩ ካብ ፀጉር ርእሲ ክሳዕ ፅፍሪ እግሪ ንዘሎ ፍጹም ኣካል ፈጢሩ ምስ ወደአ ድማ ፍጹም ኣካሉ ኣብ ማሕፀን ቀረጸ ንመልክዕ ሰብ ከም ፍጹም ዝገበሮ በዚ ከዓ ነፍሲ ዘላቶ ስጋ ፈጢሩ ፈጸመ ኣብ ክብሪ ኣምላኽነት ድማ ኣጽንዖ ከም ብሓድሽ እዚ ናይ ስሩግ ያዕቆብ ኤጲስቆጶስ ኣብ መጀመርታ ዝድርሳኑ ከም ዝበለ ብዛዕባ እቲ መልኣኽ ንንጽሕቲ ድንግል ማርያም ከም ዝናበለ ዝነገራ መንፈስ ቅዱስ ኣባኺ ብንጽህና ክሓድር እዩ ሓይሊ ልዑል እውን ብሓጎስ ከጽልለኪ እዩ እቲ ንንኡሳት ሕፃናት ዝስእል ንሱ ዝወሃዶ ስጋ ካባኺ ፈጠረ እቲ ንሕፃናት ዝፈጠረ ኣብ ማሕፀንኪ ሓደረ ጠነስክዮ ከዓ ኣብ ንጹህ ማሕፀንኪ ድማ ስጋ ተዋሃደ ኣብ ማእለማ ማሕፀንኪ ከዓ ናይ ስጋ ህይወት ዝኾነት ነፍሳት ተዋሃደ ዳግም ኣብቲ ብዛዕባታ ህይወት ዝኾነት ሕማማትን ጥንቱን ኣብ ዝተዛረቦ ከም ዝበለ ኣታሚ እንተ ሓጢኣትና መዋቲ ዝኾንካ ወዲ ሕያው እግዚኣብሔር ቃል ድንግል ምእንቲ ብኡኡ ክትጸሮ ኣብ ማሕፀን ድንግል ንዕኡ እንግድዓ ፈጠረ ነቲ ኣብ ፍዳ ተታሒዙ ጠፊኡ ዝነበረ ኣዳም ኣብ እንግዳዕ ዕጾሮ ነቲ ዘፍቀሮ ወዶ መዝሙር ድማ ኣብ ዕንግድኡ ምእንቲ ክጸሮ እቲ ስጋ ዘብቁል ቃል ስጋን ነብስን ምስ ተዋህደ ህዋሳት ስጋ ወሰደ ድልየቶም ክገብሩ ድማ ብኡ ሓዝዎ ዓይንቲ ዕውራት ክኸፍት ኣፍ ምረቓን ፈጠረ ምእንቲ ንኣጋንንቲ ከውፅኦም ክሰጉጉን ድማ ልሳን ፈጠረ ኣብቲ ዓውዲ ፍትሒ ዓንዲ መስቀል ምእንቲ ክሕዘሎን ከዓ ክልተ መዛርዕ ኣእዳው ፈጠረ ዳግም ካብቲ መኮንን ብኡ መግረፍቲ ምእንቲ ክቕበል ዝባን ፈጠረ ነቲ ድንግል ወደ መዝሙር ምእንቲ ክፀውር ድማ እንግድዓ ፈጠረ ሓራ ምእንቲ ከውፅኣና ኣብ ግብሪ በጽሐ ዳግም እዚ ናይ ያዕቆብ ናይ ስሩግ ኤጲስቆጶስ ያዕቆብ ኣብቲ ዝዘከርናዮ ድርሳኑ ከም ዝበለ እግዚኣብሔር ቃል ብዘደንቕ ትሕትና ወረደ ነቶም ዘይረኣዩ ልዑላን ሰራዊት መላእኽቲ ኣትንቑ ኣገልገልቱ መላእኽቲ ኣብ ልዑል ዝፋኑ ንደቀ መዛሙርቱ ክለኣኽ ምስ ረኣይዎ ሰንበዱ ኣእጋር ኣሕዛብ ናብ ፍቕሪ ትሕትና ምእንቲ ኸቕንዕ ነቲ ግሩም ሓዊ ትሕትንኡ ምስ ረኣዩ ብርሃናት ደንገጹ ወልደ ኣገልጋሊ ክኸውን ካብ ሰማይ ናብዚ ዓለም እዚ ኣብ ዝወረደ ግዜ ኣገልገልቱ ኣብኡ መላእኽቲ ኣዝዮም ተገረሙን ተደነቑን ብመለኮቱ ግና ኣገልግሎት የብሉን
نتا أب حقوز تعتقو مقنس رأيهم ملأختي أدنقو اتسمو قد مسحين كرمور حنزنا برا أقل قال لخونا نتهياو እግዚአብሔር ሱራፌል የመስግንዎ ቦትኡ ግና አይርኢንዮም እቲ ጎይታ ሱራፌል ግና ብመንቀጽ ጨርቂ ኣብ ግዜ ድራር ሕቁቕ ዕጡቕ እዩ ከየንድድ ብምፍራህ ዘይርአ ሓዊ እዩ ንሱ ንደቀ መዛሙርቱ ኣገልጋሉ ኮይኑ ኣብነት ግብሪ ትሕትና ረኣዮ ብትሕትና ማይ ናብ ንብትራ ኣዕረቐ ኣእጋሩ ክሕፀቦ ድማ أجارو خحاسب ودما نبيتروس حلقة دك مزامور تصوعه صلوتن بركتن يا إيكوب زسروب مسكولنا حزب كريستياني خون لعلم علم آمين يورد منفس قدوس بلا إله بستو وينو سبيب الكان سقى منفس قدوس بلا إله ذاتي قدست بيت كريستيانو ولدوم كما كسبت عبادات كريستوس يقو بايل سلطانو اصوب من كركينو سلام لكم صادقان وسمايت الله يعرفكم ما يانا عالم أنتم بنقسان وكدنا فتاري بكل سا من البحات يزاي سلام لكم صادقان ذاتي لات كلكم ادوان سباس ما يانا عالم أنتم بنقسان وكدنا فتاري كلنا بصلاتكم وبنت مريم مايتنا كريستوس بسقاه دمو وبنت كلهم كريستيان ليلون جبا تذكرهم بسلام وبفكر يسوع كريستوس سبه وزمروا ጸጋ ሕይወት ሞተ በኢያእምሮ ዘእምነ ክብር ሐሳረ እምጸጋ ሕይወት ሞተ በኢያእምሮ ወእምነ ክብር ሐሳረ ሳም ይሁዳ ሰሙሶን ዘግብረ ናዝራዊ ተምህረ ይሁዳ ሰሙሶን ዘግብረ ናዝራዊ ተምህረ በይነምት
ትኮን በሃብለ አበሳ እሱረ በእግረ ደሊላ ውዴት ዘታስተድየሉ ጽዋዕ ህልፈት መሪረ ሃሌሉያ ጸጋ ሕይወት ሞተ በኢያእምሮ ዘመነ ክብር ሐሳረ ይሁዳ ሳሙኤል ዘገብረ ናዝራዊ ትኮነ በሃብለ አበሳ ሱረ በእግረ ደሊላ ውዴት ዘታስተድየሉ ጽዋዕ ህልፈት መሪረ ሃሌሉያ ክብሪእቲ ዛቲ ለኩሉ ጻድቃኑ እምጸጋ ሕይወት ሞተ በኢያእምሮ ዘመነ ከርብ አሐሳረ ሐሳረ ይሁዳ ሳሙኤል ዘገብረ ናዝራዊ ዘምረ በይነ ትኮን በሃብለ አበሳ እሱረ በእግረ ደሊላ ውዴት ዘታስተድየሉ ጽዋዕ ህልፈት መሪረ እስመ ኃያል አንተ እኩትወ ስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩትወ ወለከ ስብሐት ለዓለመ ዓለም እስመ ኃያል አንተ እኩትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩትወ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩትወ ስቡሕ ወለከ ስብሐት ለዓለመ ዓለም
እስመ ኃያል አንተ ወለከ ስብሐት ለዓለመ ዓለም። ኃያል አንተ ቦት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡህ ወለከ ስብሐት ለዓለመ ዓለም። ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወለከ ስብሐት ለዓለመ ዓለም። እስመ ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወለከ ስብሐት ለዓለመ እስመ ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወለከ ስብሐት ለዓለመ ዓለም። እስመ ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወለከ ስብሐት ለዓለመ ዓለም። እስመ ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል እቁት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ
ወለከ ስብሐት ለዓለመ ዓለም ቅዱስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ለኩነኔ ሀበኒ ክበርብሬ ያሰምረከ ማሰሪ ለስብሐቲከ ወየውለከ እንሰግድ ለዚአከ ፈቃደ በተአምኖ ጽዋከ እስማያለ አንተ ወለከ ስብሐት ለዓለመ ዓለም እስማያለ አንተ እኮተ ወለከ ስብሐት ለዓለመ ዓለም እስማያለ እኮተ ወስቡህ ወለከ ስብሐት ለዓለመ ዓለም እስማያለ አንተ እኮተ ወለከ ስብሐት ለዓለመ ዓለም እስማያለ እኮት ወስቡህ ወለከ ስብሐት ለዓለመ ዓለም እስማያለ አንተ ወለከ ስብሐት ለዓለመ ዓለም እስማያለ እኮት ወስቡህ ወለከ ስብሐት ለዓለመ ዓለም እስማያለ አንተ ወለከ ስብሐት ለዓለመ ዓለም እስማያለ ወለከ ወስቡህ ወለከ ስብሐት ለዓለመ ዓለም እስማያለ አንተ እኮተ ወስቡህ ወለከ ስብሐት ለዓለመ ዓለም እስማያለ እኮተ ወስቡህ ወለከ ስብሐት ለዓለመ ዓለም እስማያለ አንተ እኮተ ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይትነገር
ሃበኒ ከመንሳእ ለሕይወት ዘተስጋ ወደም እንበለ ኩነኔ ሃበኒ በልፍሬ ያሰምረከ ከማስል ወያወለከ ተገብር ዘዚአከ ፈቃደ ተአምኖ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ እስማ ያል አንተ ወለከ ስብሐት ለዓለመ ዓለም እኮት ወስቡሕ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ ለከ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር አበኒከ መንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያንስምከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ እፄዋከ አብ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ነአኩቶ ለእግዚአብሔር ቅዱሳቶ ነስያነ ከመ ለይወደ ነፍስ ይኩናነ ፈውሰ ዘተመቶ
ለእግዚአብሔር አምላክነ ንጉሥ ወአምላክ ወባርክ ለስምከ ለዓለም ወለዓለመ አቡነ ዘበሰማያት ኢታማነ እግዚኦ ውስተ እምስጋሁ ቅዱስ ወይም ደሙ ክቡር ለክርስቶስ ሁሉ አሚረ እባርከከ ወስየብህ ለስምከ ለዓለም ወለዓለም አቡነ ዘበሰማያት ኢታማነ እግዚኦ ውስተ መንሱ ይደልወነ ከመ ንሳተት ምስጢረ ክብርተ ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስምከ ለዓለም ወለዓለመ ዓለም አቡነ ዘበሰማያት ኢታማነ እግዚኦ ውስተ መንሱ ወካዕበነ አስተበቁ ዘኩሎ እግዚአብሔር አብ ለእግዚኦ መድኃኒነ ኢየሱስ ክርስቶስ ናኩተ ከስመ ክፈልከነ ንንሳዘም ቅዱስ ምስጢር ኢይኩን ለርሳት ወኢለኩነኔ አላ ለሃድእሰ ነፍስ ወሥጋ ወመንፈስ ባህዶ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወኢዜን ወዘልፈኔ ወለዓለመ ዓለም አሜን። ወዘላለሙ አምላክ ነመስግነካ ንምዕቁበካ እዞም ሎሚ እተሾሙ እቲ ካህንንቶም ቆልዑን ናብ ቁም ነገር ኣብፅሓዮም ንኣታቶም ወለዶም ዕቀበሎም ንወለዶም ከዓ ደቆም ዕቀበሎም እታ ተወለድናላ ሃገር ከዓ ኣጥፊናና በዲልናና 7 ዓመት ሳዕስዒና ሽዑ ግን ነቶም ተጋደልቲ መቃብር ይኳዓት ነይሩ ይስራሕ ነይሩ እዩ
ነቶም ዝመቱ ተሰው መንግስተ ሰማያት ሃቦ ነቱንሳ ዝገበረ ከዓ ሓውዩ ናብ ንስሓ ብቃዕዮ ካብዝኹም ዝመሰለ ኣመሓዳዳሪ ኣብ ዓለም ኣርሕቐልና ኣብ ሰማያት እትነብር ኣቦና ንበል ሹምካይ ቅደስ ፈቃድካ ከምቲ ብሰማይ ከምኡ ድማ ንዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም ትምህርቲ ኣይኮነን ደገኹምኩም ኣብዚ ንሓሸቡ ቅኔ እስናበል ኣይ ቀሲልካ ከይፈስል ኣይ ኣሳልፉ እስኻትኩም ኣይ ኮፍ በሉ እሞ ኮፍ በሉ ኣይ أورد الحن توم كدمنا ذنبرو ناي إرجان قول أنا قرنا أنا قلن كنا قروكو هذا سب وف بولو وف براور حرا كن ياخذ قبر حرا بلو صغنا ياخذ قبرو بل حرا تما راح يطبق الدهر باركة قلعو مرقتها قلعو تمهارو بهواتو قلعو نسو يفلتني زبلوكو لحان تسفلتوها مهارنا بلوه نايلوم يكون تفلتوه مساجد ذيكايو بلنا بوهاتكم برتم ثم دك يارير خونكم تسؤو كبب بلو بتقني خبب كبب زلفتو امسك حوار بقدسانو سبوا بصن عيلو سبوا بكهيلتو سبوا بكما بزها أبيو سبوا بمزمور وبما سبوا بكبرة تفسيت سبوا بكبرة وتفسيت بكبرة وتفسيت حريت خبرة سبوا بكبرة وتفسيت سبوا باوتار وبنزيرا سبوا بصناصل زسناي قالوا سبوا بصناصل وبيبابي كل نفسي سيبو لإግዚአብሔር سبحان ولد ومنفس قدوس سبحان
አሰረ ይሁዳ ሳምሶን ዘግረ ናዝራዊ ተምረ ትኮነ ባህለ አበሳ ሱረ በእግረ ገሊላ ውዴት ዘታስተየሉ ጽዋ ህልፈት መሪረ ሃሌሉያ ታወል እስመላለ ለምረቱ ወሶበርየ ኢየሱስ ብዙሃነ አሕዛብ አርገ ውስተ ደብረ ጸውዖሙ ወይቤሎሙ ብፁዓን ጻድቃን ብፁዓን እሙንቱ ጻድቃን እስመ ሎሙ ይእቲ መንግሥተ ሰማያት ብፁዓን ጻድቃን ብፁዓን እሙንቱ አግብርት ሄራን እለ ይጸንዑ እግዚኦሙ ለከብካብ ዘበሰማያት ብፁዓን ጻድቃን ውእቱ ዘነጽአ አርዑተ እምንይሱ ወተጸምዶ ለእግዚአብሔር ብፁዓን ጻድቃን ወይቤሎሙ ኢየሱስ
ቦኑ ዘብክሙ ህብስት በገዳም ዘያጸግቦሙ ለዘመጠነ ህዝብ ብፁዓን ጻድቃን ነጻ ኢየሱስ ህብስተ ነጸረ ሰማየ አይቆተ ባረከ ወፈተተ ወወሃቦሙ በሉ ወጸግቡ ጥቀ ለሐረገ ወይነ አሚን ዘግብረ ትሕትና ጽጌሁ ረገወ ዘግብረ ትሕትና ጽጌሁ ዘግብረ ትሕትና ጽጌሁ ምህረት ወሳህል አኢጹቂሁ ምህረት ወሳህል አኢጹቂሁ ምህረት ወሳህል አኢጹቂሁ አኢጹቂሁ አኢጹቁ በከርም ያህመለምሉ በከርን ያህመለምሉ ያህመልሉ ለቤተ መቅደስ
መቅደስ ታእካሁ በቤተ መቅደስ ታእካሁ በቤተ መቅደስ ታይካሁ አምጣነ ኤልማህ ዘራኢሁ አምጣነ አምጣነ አምጣን ኤልማስ ዘይሰቅዮ በክብር ኩለሄ በክብር በክብረ ወንጌል ፍናሁ በክብረ ወንጌል ፍናሁ ካዕበተ ግብረ ሐረሳዊ ካዕበተ ግብረ ሐረሳዊ ካዕበተ ግብረ ሐረሳዊ ካዕበተ ግብረ ሐረሳዊ ግብረ ሐረሳዊ ተጸገወናሁ ተጸገወናሁ ማዕረሩ ብዙህ ወገባሩ ማይመሮ ብዙ ወገባሩ አምጣነ ህዳት እፄሁ አምጣነ ህዳት እፄሁ አምጣ ጣነ ህዳት እፄው
ክርስቲያን ጸልዩ ላይካነ መቅደስ ይብዝሁ ህዝበክር ስትያን ጸልዩ ላይካነ መቅደስ ይብዝሁ ስብሐት በስብሐቲሁ ለአምላከ ስብሐት በስብሐት ለአምላከ ስብሐት በስብሐቲሁ ለአምላከ ስብሐት በስብሐቲሁ ለአምላከ ስብሐት በስብሐቲሁ በስብሐቲሁ ወትጉህ ዘልፈ ለለጽባሁ ወትጉህ ዘልፈ ወትጉህ ዘልፈ ዘልፈ ለለጽባሁ ለለጽባሁ ዲቤሆሙ ይጼጉ ጸጋሁ ዲቤሆሙ ይጼጉ ጸጋሁ ዲቤሆሙ ይጼጉ ጸጋሁ ይጼጉ ጸጋሁ ይጼጉ ጸጋሁ ለአምላከ ስብሐት በስብሐቲሁ ለአምላከ ለጽባሁ
ዲቤሆሙ ይፈንጥ ጸጋሁ ለአምላከ ስብሐት በስብሐቲሁ ወትግሁ ካይበ ለለጽባሁ ዲቤሆሙ ይጼጉ ጸጋሁ ለአምላከ ስብሐት በስብሐቲሁ ለአምላከ ስብሐት በስብሐቲሁ ወትግሁ ዘልፈ ለለጽባሁ ዲቤሆሙ ይጼጉ ጸጋሁ ሃሌሉያ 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 ይጼጉ ጸጋሁ ሃሌሉያ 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 ይጼጉ ጸጋሁ ዲቤሆሙ ዲቤሆሙ ይጼጉ ስለ ኩሉ እግዚአብሔር አምላኽና ምስጋና ይብፅሓዮ ዘሎ ኩሉ እዩ ዝርኢ ስለ ዝረአና ስለ ዘለና ኣምላኽ ድማ ከምዚ ፅቡቕ ኣርእየና እሞ ክብርን ምስጋናን ንኣምላኽ ይኹን ነቦና ክህነትካ ይባርኽ የዓለም ሓይሊ ይሃብካ እቶም ደቀና ኣብ ንፍቂ ዲያቆን ኣንበብትን ተሸይሞም ዘለዉ ድማ ኣብ ዝለዓለ ከነማዕቅቦም ዓብዮም ብካልእ ነገር ክንሪኦም ድማ እግዚኣብሔር ሰናይ ፍቓዱና እንኳዕ ሓጎሰና ኣብ ኣብፅሓና ንወድና እውን ኣብዚ ካብ ኣብፅሖስ ንሕና ድማ ዕለት እዚ ቅዱስ ቁርባን ተቐበሉሎ እሞ ክቡር ደሙን ክንቀርብ ድማ ቤተ ብሩኽ መስቀል ይግበረልና ሕሹኽ ኢልኒ ሕጅስ ምንታይ ይብል ኣለኹስ ናይ ጥሮተኛ ግዳ ጥሮታ ምስ መድሃኒ ዓለም ጥሮታ የለን ኢለ ይኽብርና ኣምላኽ እግዚአብሔር ኣምላኽና ዝተመስገነ ይኹን እቶም ወሊድና እዚ ንርኢ ዘለና ክብርና ኣምላኽ ይኹን ደቂ ሓውና ደቂ ሓፍትና
ደቂ ቤተሰብና ክንደቅና ኣበይ ከም ዘለው ናብ ሃገርናን ጎራብትናን ጥምት ኣቢልና ድማ ብጸሎት ንዘክሮም ደቀይ ኣብኡ እንተዝህልው ኣነ ኣብኡ እንተዝህሉ ኢልና ቶም ደቅኡ ዘለውን ከም ዝኸማና ወለድ ኣለዎም ጽቡቖም ክርእዩ ክመሃሩሎም ኣብ ቁብ ነገር ክበጽሕሎም ይደልዮም እሞ እግዚኣብሔር ውግእ ወረውግእ ኣርሒቑ ሰላም ክህበና ንሕና ንጸሊ ነቶም ንውግእ ዝመርሑ ዘለዉ ብኩሉ ወገን ኣብ ስልጣን ዘለዉ ድማ እግዚኣብሔር ልቦም ተንኪፉ ናብ ሰላም ናብ ዘተ ናብ ዕርቂ ክመፁ ድማ ናብ እግዚኣብሔር ንጸሊ ምኽንያቱ ንሕና ሓይልና እንታይ እዩ ጸሎት እዩ ልዕሊ ጸሎት ድማ ዋላ ሓደ የለን እሞ ስለ ኩሉ እግዚኣብሔር ምስጋና ይብፅሓዮ ኣድንኑ ኢልና ብጸሎት ክንዓፁ ኢና መወዳእታ ድሓር ማይ ክነጽግ ኢና ማለት እዩ ራይ እቐኒየለይ أحواتين حاتين أبوغشي ولا تنساي نخلنا 5 كنت صنيحو نسنت زي هلو ودخلها من قنن نسخة كنديشن ترو تساقيرو أما أخل واشنطن كنديشن ترو نيريو وتي باتو ماكريبير بدلل السجار سلازي تي شح فلتي ما أسري واحد لحظي بهال تفلقي جسها طعنا خامل يمسالك مس بيت السبقة سلامي هبكا مس منال سمعوا قموتي ترأيه ما يرأيه أعطيها لسلاسي أعطيها لسلاسي كابو أين وحولي أنا بقرب عايشة بقربها زغرب قداي ترخي أنا بتمنبر آتي الرسم أبتاج أفيهم كم ذول خمدي أهلو እጂ እቶም ሰብኣይ ክነግረኩም ንኣይ ደርጊ ኾነ ሃፄ ሃይለ ሥላሴ ኣይበደልን ንኤርትራ ስለ ዝበደል እየ እምበሪ ንኣይ ኣይበደልን ዋ አንተ ምናልባስ እኮ እቲ ጐይታይ ከምኡ ኣይብልን ኣብቲ ገዛና ንሰብ ኣይንደፍረንና زينات هاين هونا الذي أبوش ولد سنساي بزح قدي قاتم حصرتي تبساچوتي كوريتي من يرم السجن دحانيو ودخا خوينا ايتبولو كل ما يشفلتي مودي كم خنه تودي كلهم يقولني من تايتو وديو رم جي أبوش ولا سنساي بحركة أفريلو مرقيتها كاباف قدقادي وزيو زناو من تخون الوكزابير أو سيوي كلكم لناتكم لكم نناتنا طباين نناتنا خيلة حينانا محبر غيرنا ذلنا سلازي حدا حوخم إرتراوي كطب أيتبر بإرتراوي آخلنا أسلاما استسقل كايو قدم التفترات من ذريا توريث انتاي براشد برأى إلهيم إتها الشمايم بإتها أرض بمجمرة እግዚአብሔር ሰማያትን ምድርን ፈጥሩ هو ሰማይና ወደ ኸድመ ሸማይ ትባል በብዝሕት ሰማያት كله بحري ሃይማኖት بحري ስለዚህ
نحنا نبيت كريستيان أبت جيولوجي سايناتنا ساتهم قل بالتريليون يوم تقصروا مريت كم فتر لحن صبوا نحنا نقصر أيهولكم زنقرونا أدام كابز تفتر إمبر بحر حساب كن مار كلنا جيجا سماين مدري كابز فتر إلى من زمهرنا لحال وعلنا حاضرنا ناب انترنت بس حي مسألة منه احنا هناك على خرنا كنا مار كلنا سقوم إرت سجا توس قلوا سجا ربنا هم تفلتوا كنا أقرأكم يتصدر بخمو مالشكم تبلعوه كم ذي تبلو ذي أي تبسن حرقن مالشكم كاتبلعوه لج سود سيسمو كنا نفتيلهم أم حرا ولا خصم كلها مسنف باطي خصمه والدخاء ما يجي لما دو ناي كولا نيرترا وزفتا ونسدت كويو ودت قراي حوين يرو بسمج صويع من هاي فلتنا محمد عبد الرحمن ينذبال ود ثنبين ود عدي مسولنيا شعوبة قرنيا سلان الزاربي نسخاتكم صفر قراين صفر رسين كوناتي كله سلزي مرقيتا يزبير باركو كم هارو كن ليكم نركم نعمة يوم أنا خاص إلي حر هذا معتي وراسي في الليل بخياب إلي نسخات لكم على الأخوان بري أبزي فقري البني الحركارينا يو اتناي إذن مساعتهم تأمتمو مسيو يتمتم كأجميرو قاعد أبصحك أبنس عالم تشتت له نساتهم مسلوهم نقرقن ولدك زي أبير ذي يحلف على نفسي من ما يتطفني هجي خبز بالخوم حتى إلى سلاسي ثم ودي إرترا أباسكو قاومني أبا بيتروس قديفنا خيرا لولا مصحف لهم قدمك أبا بيتروس أبزي مسئل لهم يرخم ذرر أنا نقرب قزير أخو منهم ناي فلتوني يوم زفالتوني ناي أدي سابا خانتباني حقا يا درقاي نخومن تحرنا ثم سواين تعلم كما يزبل السبيز لكم زوجكو خالق غير إذن قرني حر مسموط انتهى غير كارلوم نقول له سبز قبره قدام عزيزين وجانو هيش بخاليهم ذا الحلقة بتودي الزوجة أنا نقول له سبيه بدأ قدام عزيزني غير هجي صبغ يا أبا بيتروس نابت مرتي خيط قال سوف نسدلكم لهم كما تعرفوني سلا قل ناينا أي فقر خالي لحقر فقريهم إرتران تذلاكو إرتراوي نبرنو بتعشنت السنة يتملكتوا زي دقايو سميان زي زي خاتم ملكت والقايتيو ساقليو جنزك كوبا مالو عين بمرأي إذن بمسمع ملحس بمزدرب حنقول بمحسب نقول لهم يراقبوا مالو يجي ترفنا نقر انتايو بيت كريستيان أدخل له يا جنزب كنا بروكم كله
ሽማግሌ ቤተክርስቲያን ኣለኹም ገንዘብ ኣይተቐምጡ ንምንታይ ኮ ክእለት ዘይብሉ ቆልዓ ትምህርቲ ዝደሊ ኣብ ኣስተምህርዎ ኣነ እኮ ዓለም እኮ ይስተምህርኒ ካብ ኢትዮጵያ ክወፅእ ከለኹ ኣነ ንሱዳን ክኸይድ ሓሲበ ናይ ዓለም ኣብያተ ክርስቲያናት ኢሎምኒ ናትካ ናብኡ ምኻድ ንሃገር ኣይተገልግልን ኢኻ ኣሜሪካ ሰዲድና ክንሓብኣካ ናዮ ኣሜሪካ እንተኸይደ ከዓ ክውስኸ ትምህርተይ ክኣብሎም ንሱ ናይ ድልየትካ ኢሎም ኣነ ለሚነይቶም እወ ቁሩብ እያ ደብረ ኣባይ ዝኸድ ኩላ ግዜ ምልማን ገይረ ነይረ እጥሕን እውን ነይረ የነንተበላሸት ሩፋኤል ስለ ዝዝክሩ ናይ ሩፋኤል ኢሎምና ፈላሲ ክዝክር ኣይፈቱን እየ ፈላሲ ስውነቱ ይብ ስለ ዝኾነ የነታ ግን ይገብርዎ ነይሮም ኣብዚ ዓለም ግን ሰሓኒ ሓፀብኩ ሳዕሪ ዓፀድኩ በረዳይ ፀረብኩ ስኮላርሽፕ ኩሉ እቲ ትምህርተይ ልዕል ዝበለ ታሪክ እንድሕር ኮይኑ ኣነ እቲ ዝለዓለ ዝወስዶ ካብ 19 ወሲደ ኮርየ ኣብ ግብፂ እኮ እዩ እቶም ደቂ ዓረበኛ ቋንቋም ያ ክብል ኣለና ዋይ ኣብ ገዛኹም ገበርዎ ኢለ ንምንታይ እንታይ ወደት ቆልዓ ኣይኹም መውፅኦም እሞ ወይለይ ኣቦቐሽ እኮ ንሕ እኮ ይረኣናዮና እምበሪ ንሱ እውን እኮ ኣብዚ እኮ ግደ ዘለዎ ዝሰርሕ እኮ እዩ ደው በላ ይርአይኹ ዘይፈልጥኻ ኸይሉ ኣቦቐሽ ተስፍኦም ድሓር ካብ ይርአኹም እሞ ካብ ክልቲ ዓይነት ክኸውን ኣለኩ ሕፅር ዝበለ ምጥን ዝበለ ይነብር ንውሕ ዝበለ ኸ ኣይነብር ክልቲኦም የድልዩ እኮ እዩ ኣይልኹምን ክልቲኦም ኣይልኹምን መሰለ ክልቲኦም لا كوني كدير كمان جابوا ايش تصفومن ابدي قلقالي ذلو جابوا يغشوها الناس كان مسألتهم خويني تحرجي نابز حقوليو قن حدرا نتوما قشتي ستات كي تقبروا لي وي بماريام بصاركان نسخهم كاخيت امنوهم بماريام بصاركان نولوا ما استخبوهم واه ابو اشكو دفاع بهم يقولون عليكم زي ابو ايش تتصفون و ابو ابدا خذ وصاي دكتوريو دحر كانت تقبلكو حكم تزخون اي قبل فارماسيستيو ابتي لو خوفي لله كراي تخالن دواي بلنبر دكتور افريم قال دياقونيو جنسو قلم زمهر اتحكم الناقل عين قبروننا نمنتاي نوتسب يفرموا يوم بأي حالة في الناس بلدهم تا نبتا ما بتحيث كوصلوا خلوا احنا يكون احنا بتو فارماسيس مرحانة قبروا يوم إذا مهارات قالوا يوم اتحكم قن نحريل يوم فارماسيست كون تقولها حكم كون كقشيت كون أو قلت بسكسيان بتحتيل اللونا قدام مسأتهم قد يفهم أبو ناس كوينه والو سلذي كم ذيت ماي استنى يا صبت ماي صحيح دولو حديقهم بازي كل هو نحن نصابهم حديقهم بازي كل كذا أو سدا نصابهم حديقهم بازي كيلو حديقهم بازي كيلو حال بازي ترى نيمان حديقهم نيمان دا نتم
نتما قشتي بيدهم هاتوا بعلهم هيكوس الدنيا بعلقات تبتبلوا له بزي أنا بزي بتحرق جمر أبوش ماركوس بزي بتحرق تجمر ورقة ورقة